ክቡራት ተኸታተልቲ ናሄር ቲቪ ሾው ከመይ ቀኒኹም ድሓን ዳመኒኹም ክብል ይፈቱ ካብዚ ካብ ናሄር ቲቪ ሾው ስቱድዮ ኣምላኽ ይመስገን ከመይ ቀኒኹም ንሳምንትኹም እግዚኣብሔር ዝሓለፎ ብረድኤቱ ኣብዚ ስለ ድበፃሕና ኣስኾን ከምኡ ስለ ዝኾንኩም ንኣምላኽና ነመስግኖ ስለዚ ሎማዓንቲ ድማ ናሄር ቲቪ ሾው ከም ልማዳ ብመሳኽቲ ፌስቡክ ዩቲዩብ ተቐልቂላ ኣላ ስለዚ እግዚኣብሔር ብዝረድአና መጠን እግዚኣብሔር ብዝፈቐዶ መጠን ኢና ናብዚ መሳኽቲ ንቐልቀል ስለዚ ስለ ረድኤቱ ድማ ንኣምላኽ ነመስግኖ ማለት እዩ ኣምላኽ መመስገን ሎማዓንቲ ናይ ክብር ጋሻ ዕድሞ ይመቸም ገሊኹም ካ ኦሬዲ ኣብ ፖስተር ሪኢኹምዎ ተሓጒስኩም ክትኮኑ ፅቡቅ ገይረ እየ ዝፈልጥ ኣነ ውን ብዝረኣኽዎ ብዝረኸብክዎ መጠን ብጣዕሚ እየ ድሕጉስ ብጣዕሚ እዩ ከዓ መንፈስ ድመልኣኒ ስለዚ ነንሕድሕድኩም ንእግዚኣብሄር ሲ እናቐነኹምን እናደረስኩምን ሲ መንፈስ ይምላእኹም ይብል ናይ እግዚኣብሄር ቃልና ብጣዕሚ ካብቲ ዝጠዓምክዎ ነገር ብዙሕ ነገር ስለ ዘለኒ እሱ ከዓ ሒዚ ክመፅእ ከለኹ እዩ ዝያዳ ደስ ድብለኒ ሞ በዚ መዓልቲ እዚ ንኣምላኽ ይባርኹ ጋሻይ ድማ ብሽም ናሄር ቲቪ ሾው ተኸታተልትን ናሄር ቲቪ ሾው ኣገልገልትን እንኳዕ ድሓን መፃኻ ብጣዕሚ ደስ ድብለና ገፅካ ብምርኣይ ኣፖስትል ዳኒ ቃላት ይሓፅረኒ እዩ ብሓቂ ሓቂ ሓይሽ ግን ብጣዕሚ ስለዝፈትወካ ኣብ ቀድሚ ብዙሓት እውን ፍትው ስለዝኾንካ ብኣምላኽ ባሂብሎ ይብለኒ ማለት እዩ እግዚኣብሔር ይመስገን ስለዚ ኣፖስትል ቅሩብ ስላ ርእስኻ ክተላልየና ገለ ዝብል ሕቶ እኳ ተደምፀኹ እቲ ዝፈልጦ በጭቕ ከይብለኒ ከይቅድመኒ መታኒ ንዓኻ ድሕልፈልካ እሞ ክብሪ ንኣምላኽ ይኹን ዳኒ ሓወይ ክብለካ ደስ ይብለኒ ስለዚ ዌልካም ኣብ ናሄር ቲቪ ሾው መሳኽቲ ሃሌሉያ ምናልባት ናይ ቴክኒክ ጉዳይ ክኸውን ይኽእል እዩ ክቡራት ተኸታተልቲ ናሄር ቲቪ ሾው ብጣዕሚ ብጣዕሚ ክቡር ነገር ሎማዓንቲ ክንከስብ ኢና ኢለ ይሓስብ ከም ናይ ቅድሚ ሕጂ ዘይኮነ ኩሉ ግዜ ኩለን መዓልትታት እኳ ኣምላኽ ባህ ብዝበሎ እነገልገልን እንተለና ሕጂ ግን እግዚኣብሄር ድማ ብፍሉይ ነገር ክመፅእ ናይ ክብር ጋሻ ናብ መንፈስ ቅዱስ ምስኡ ኣሎ ስለዚ ዌልካም ዳኒ ሓወይ ዓባ ሃፍቲ መጀመርያ ነቲ ሰማይ ምድርን ዝገበረ እግዚኣብሄር ክብርን ምስጋናን ይኹኖ ብምቕፃል ድማ ነዚ ግዜ እዚ ዝሃብክኒ ንዓኽን ንክብር በዓል ቲቪንን ኣዝየ የመስግነኩም እግዚኣብሄር ይባረኽኩም ንኩሎም መገላግልትኹም ብሓቂ ኣብዚ ግዜ እዚ ከምዚ ዓይነት ሞቲቬሽን ወይ ድማ ከምዚ ዓይነት ደግ ክትከፍቱ ንብዙሓት ቅዱሳን ከተተስኡ እግዚኣብሄር ስለዝቐብኣኩም ንእግዚኣብሄር ኣዝየ የመስግኖን ይባርኾን ስለኹም እግዚኣብሄር ይባረኽኪ እዚ ዕድል እዚ ስለዝሃብክኒ ኣዝየ ይመስግነኪ ዳኒ ሓወይ ዩ ኣር ዌልካም ማለት ሰብ ውህበቱ መገዲ ይርሕበሉ እንዲ ድብል ቀላምና ኩሉ ግዜ ብሰላምታ ዝጀመረ መቸም ኩሉ ግዜ ብሩህ እዚ ናይ እግዚኣብሔር ቃልሲ እንታይ ይብል ጓህሲ ንገፅ የፀልሙቶ ኢሉ ሓጎስ ከዓ ንገፅታ እዩ ዝገብሮ ኢሉ ሻይኒ ዝገብሮ ማለት እዩ ኣንፃር ናይ ተወስታይና ደስ እናበለና ኢና ዌልካም ንብለካ ማለት እዩ ኣፖስትል ስለዚ ስለ ነገር ኩሉ እግዚኣብሔር ይመስገን ብቐጥታ ናብቲ ደቤ ከይሓለፍኩ ግን ንተኸታተልቲ ሰላም ክትብሎም ዕድል ክበካ እየ ታንክዩ ደጊመ የመስግነካ ሓባ ሓፍተይ ኣብ መላእ ዓለም እትርከቡ ቅዱሳን ስድራ ቤት ልዑል ኣምላኽ ዝኾንኩም ኣብ ኢትዮጵያን ኣብ ኤርትራን ኣብ ዝተፈላለየ ናይ ወፃኢ ሃገርን እትርከቡ ኣሕዋተይ ኣብዘ ዘለኹሞ ናይ እግዚኣብሄር ሰላምን ፀጋኒ ብዝሓልኩም ክብለኩም ባሂብለኒ ብዙሓት ነዊሕ እዋን ዝተፈላለናን ዘይተረኣናን ሓደሽትን ገፅ ንገፅ ንረአ ዘለና ኣዝየ ዘፍቅረኩም ሓውኹም ዳንኤል ይበሃል ኣብዘ ዘለኹም ናይ እግዚኣብሄር ሰላም ይብዛሓልኩም ብጣዕሚ ፕራይዝ ጋድ ያ ዌልካም
ዳኒ ሐዊ እግዚአብሔር ይመስገን በሰላምታ መጀመርና መቼም ሁሉ ጊዜ ሰላምታ ዘርህብልና ነገር አለ ግብሻ ኢየሱስ ክርስቶስ ሐደ ጊዜ ከለአሁን ሁሉ ነቶም ሐዋርያስ በብኽልተ ጌሩ ለአሁን እሞ ናፍት ዝኸድኩም እሞ ቦታ ኸዓ ሰላም ብሉ ኢሉ ትእዛዝ ከም ዝሃቦም እቲ ናይ ሰላም ኣፍ ደገ ከዓኒ ካብ ኣምላኽ ስለ ዝኾነ ብጣዕሚ ኢና ደስ ድብለና ዳኒ ሓዊ እቲ ውፅእ እኳ ትብለካ እንተሃለወት ኣምላኽ ግን ክረዳኣና ያ ጅኻ ዳኒ ሓወይ መቸም ከም ናሄር ቲቪ ሾው ብዙሕ ግዜ ናይ ቀዳምነት ዝሕቶ ሕቶ ኣለኒ ኩሉ ግዜ ከምቲ ናይ እግዚኣብሔር ቃል ዝብሎ ንፍቱካ ማዓሲኻ ረኺብካዮ ከመይ ከነይሩ እቲ ርክብ ንእግዚኣብሔር ንጎይታ የሱስ ክርስቶስ ከም ናይ ግለ መድሓኒኻ ክትቅበሎ ከለካ ኣብዝ ተረዳእካ ስትዌሽን ማዓስ እዩ ነይሩ ምክንያቱ ገለ ዕላል ሰሚዐ ኣለኹ ካብ ህፀንነትካ ከምዝነበረ ግን ብዝያዳ ዕላል ካባካ ክሰምዕ ደሊ ከመይ እዩ እስክዕለና ዳኒ ሓዊ ንመእተው ክኾነና ያ ሓቢ ሓፍተይ መቸም ኣብኹም ዳንኤል ክፍለ ይበሃል ብዙሕ ግዜ ዝሓቶ እዚኣ ብጣዕሚ እያ ተሕፍረኒ ኣይፈትዋን እየ ዝሓቶ እዚኣ ምክንያቱ ሰብ ኩሉ ግዜ ስለ ናይ ጎይታ የሱስ ክርስቶስ ከም ናይ ግሊ መድሓኒ እዩ ክቅበል ከሎ ነናቱ ታሪክን ነናቱ ኣብ መፃፅኣን ኣለዎ ስለዚ ኣዝዩ ባህ ዘብል ምስክርነት ድማ ኣለዎ ነገር ግን ኣነ ቤተሰብ ማለት ዓብይ ሓወይ ኣገልጋሊ ጎይቶኦም ካብ ቅድማ ትሒዙ ኣብ ፍነቶ ብርሃን ማለት ኣብ ቀፅሪ ቤተክርስትያን ቅድስቲ ማርያም ኣስመራ ዝርከብ ፍነቶ ብርሃን ኣብኡ ስለዝነበረ ኣነ ድማ ተወሊደ ዳይረክት ናብ እየ ከይደ ስለዚ ኣብኡ ብወንጌል ዓብ ስለዚ ከምቲ ካልእ ሰብ ወንጌል ብከምዚ ዕለት ተቐቢለ የ ዝብሎ እዚ ዝብሎ የብለን ግን ዘመነይ ሙሉእ ኣብ ቤተክርስትያን ፍነቶ ብርሃን ዓብ ነገር ግን ኣብቲ ዝዓበ ኩሉ ቤተክርስትያን ብሓቂ ናይ የሱስ ክርስቶስ ፍቅርን ፍርሃት ኣምላኽን ተመልአ ኣብቲ ቤት ዓብዪ ማለት እዩ ምስ ብዙሓት ከባቢ 120 ህፃናት እንኸውን ኢና ብሓደ ሓቢርና ዓብና ስለዚ እዚኣ መዓልቲ ምድሓነ ዝብለላ የብለይ ምክንያቱ ኩሉ ሰብ ብፃዊዒት ጎይታ ተቕበሉ ተባሂሉ ተፀዊዑ ክነትኸሎ ወይ ድማ ሓደ ንሓደ ክትምስክረሉ ከሎ ሓንቲ ንሓንቲ ክትምስክረሉ ከላ ኣነ ግን በቃ ኣብ ቤት ኣምላኸ ተተኺለ ዓብ ክብርና ኣምላኽ ይኹን ያ እግዚኣብሔር መስገን ያ ከምኡዩ እቲ ክስታይ ዋው ደስ ደብል እሞ ደኣ ካብቲ ንኣሽቱ ዝፍለጠካ ነገር ንእሽተይ ከለካ እትገብርዎ ዝነበርኩም ኣክቲቪቲ ናይ ሳንደይ ስኩል ክኸውን ንኽእል ድኾነ ነገር እንታይ ኣሎ እስኪ ዕለና ኣብ ብዙሕ ሃገራት ናይ ኤሮፓን ኣሜሪካን ኣፍሪካን ፋሕ ዝበሉ ነተይ መዛኒ ኢንቲሜሲ ዝኾኑ ኣሕዋት ኣለው ረቡዕን ቀዳምን ንምሃር ነርና ብፍላይ ቀዳም ተማሂርና ኣብ ፍኖተ ብርሃን ተማሂርና ሕጂ ናብ ጎይታ ዝኸደ ሓውና ኣገልጋሊ ሙሴ ልቋስ ዝበሃል እዩ ዝምህረና ነይሩ ብዙሓት ቅዱሳን እዮም ኢንቨስቲ ገይሮም ይዕልዮምና ሎሚ ከምዚ ኮይንና ዝተፈላለዩ ዓይነት ፀጋ ሒዝና ከነገልግል ናይ ብዙሓት ድምር ውፅኢት ኢና ነገር ግን ሳንደይ ስኩል ዝነበርናሉ ግዜ ይዝከረኒ ኣብ ፍኖተ ብርሃን ትምህር ፀኒሕና ወፂና ኩዕሾ ንፃወት ነርና ውፅኢልና ኢና ንባሃል ነርና ምክንያቱ ብሓሳብ ክንባሃል ፀኒሕና ብኩዕሶ ዝመፀ ብጣዕሚ ኢና ንበኣስ ንቋየቅ ንኳረ ነርና ስለዚ ነቲ ቤተክርስትያን ፍኖተ ብርሃን ንዓኻ እንታይ እዩ ንድሕሪ ኢልክኒ ከም እንዳባሓጎ እየ ዝፈልጦ እንዳባሓጎ ከመቸም ከም ድላይካ ኒኻ ተኣቱ ትወፅእ ከም እንዳባሓጎ እዩ ንደርፉል እዝከረኒ ግን ሳንደይ ስኩል ከለኹ ሓቢ ሓፍተይ ቸርች ክኸይድ ብጣዕሚ እየ ዝሕጎስ ነረ ምክንያቱ ብዙሓት ኣሕዋት ኣወዳትን ኣዋልድን ኣሕዋተይ ክረክብ ኣዝዩ ባሂልኒ ኣርባዓት መቸም ዝከረኒ ኣብ ቀዳማይ ክፋል ኣፖስትል ሮቤል ክዛረብ ከሎ ኣብ ኣርባዕተ ኣስመራ ተወሊድና ብሓደ ከምዝዓበና የዕሊልክ ነይሩ እዩ ካብ ኣርባዕተ ኣስመራ ከለኹ ብጣዕሚ ኢና ንቸርች ክመፅእ ከለኩ ባህ ዝብለኒ ነይሩ ኣዝዩ ባህ ዝብለኒ ነይሩ
ክምለስ ከለኹ ግን ብጣዕሚ ዓብ ስቅቕታ ነይሩኒ። ምክንያቱ ኣብ ገዛውትና ጎትሽሓወ እዩ መጀመርያ ጎይታ ተቐቢሉ። ስለዚ ጀሆባ ተባሂልና ኢና ንፅዋዕ ነርና። ክምለስ ከለኹ በቃ ምዞም ኩሎም መተዓቢተይ ብፍላይ ገዛ ካንሻ ዝነበሩ ኣሕዋት የፋንውን እሞኒ ንገዛ ክኣቱ ከለኹ ብጣዕሚ እናተሰርሖ ገዛኣቱ ነሩ። ማለት ጀሆባ መፂሎም ስጋዕ ብእሾክ ይቅጥቅጡ ነሮም ንእሸይ ቆልዓ ዝነበርኩ ኣለኹ ባኒ ማለት እዩ ዊች ሚኒስ 1988 ኣከባቢ ሳንደይ ስኩል ተማሂረ ክምለስ ከለኹ ብጣዕሚ እየ ዝስቅቕ ነሮም ስሓወይተደዘመኒሰ ምክንያቱ ይቅጥቅጡኒ ነሮም ኣወዳት ኣዋልድ ብምልኦም ብጣዕሚ እዮም ዝቅጥቅጡኒ ነሮም። ሓደ ግዜ ግን ኣብቲ ገዛውቲ ኣዝየ ፍትው እየ ነረ ናይ ገዛና ውን መወዳእታ ስለ ዝነበርኩ ማዕራፉ ብዝብል ሳጓያ ዝፅዋዕ ነረ ገዛውቲ። ስለዚ ሓደ ግዜ እያ ብኣይ ምህራም ዝመፀ ጉዳይ ኣብቲ ገዛውቲ በቃ ዓብዪ ንዓብዪ ተፈጢሩ። ስለምንታይ ተሃርምዎ ዝብላ ኣዴታት ብምለን እቶም ካባይ ዕብይ ዝበሉ ግና ጀሆባ ኮይኑ ኢሎም እሾክ። ምክንያቱ ንገዛና ክንኣቱ ብሰለስተ ብኣርባዕተ ቦታ መገዲ ነይሮ ግን ኩሎም እዮም ዝሃርሙኒ ነይሮም። ስለዚ ሳንደይ ስኩል ክከይድ ይሕጎስ ክምለስ ከለኹ ከባቢ ገዛ ክንሻ ክበፅሕ ከለኹ ብጣዕሚ እየ ዝስቀቕ ነረ። እዚ መዓልቲ እዚ ክዝክሮ ከለኹ ግን በቲ ሓደ ወገን ሓጎስ ይፈጥረለይ በቲ ሓደ ወገን ከዓ ስለ ህዝበይ ድማ እግዚኣብሄር ሽዑዕ ልዕንቲ ተኸፍተሉ እናበልኩ ድማ ንኣምላኽ ከዓ ምሕረት ይሓትት ማለት እዩ። ዝገርም ነገር ኮይ ናይ እስቴፋኖስ ታሪክ ኮይ ኣዚያ ያ ክርስትና ዋጋ ይኽፍል እዩ። ብጣዕሚ ቀሊል ነገር ኣይኮነ እንዳኒሓወይ ግን ብዙሕ ፈተና ንርኢና ሽዑ ዝከረኒ ገዛውትና ንጎትሽሓወይ ንዓይ ነደይ ብጣዕሚ እዮም በቃ ምክንያቱ ኣደይ ኣብቲ ከባቢ ተሓፋሪ ዓባይ ስለዝነበረ ኣዝዩ ጥዑም ስም ነርዋ በቃ ጀሆባ ኮይኖም ተባሂሉ ሓውስ ምንፃል ዓይነት ኢና ኣጓኒፍና ነይሩ እዩ ዝከረኒ እዩ ግዜ ሽዑ ዝነበረ ፀቕጢ ብጣዕሚ ይከቢድ ነሩ ግን የሱስ ክርስቶስ ጎይታ እዩ። እቶም ካብቶም ዝሃርሙንን ዝሃርማንን ዝነበራ ኣብዚ ግዜ እዚ ብዙሓት ናብ ጎይታ መፅኦም ገሊኦም ኣገልገልቲ ኮይኖም ገሊኦም ድማ ኣቡና ሰዓብቲ ክርስቶስ ኮይኖም ይመላለስ ኣለዉ ማለት እዩ። ፕራይዝ ጋድ ስለኦም ንኣምላኽ ነመስግኖ ያ ናይ ዋሓቂ ያ ዳኒ ሓወይ እሱ ናይ ዝኩሉ ዋጋ ውፅኢት እዩ በቃ ደው ኣቢልካ ደሎ ማለት እዩ ማለት ፕራይዝ ጋድ ንኣምላኽ ክብሪ ይኮኖ ደስ ደብል ዋው ያ ዳኒ ሓወይ መዘምራን ከምዝነበርካ ውን ዕሊልካ ኒነርካ ኣብ ውሽጢ ቸርች ከመይ ነይሩ እዚ እቲ ብደገ ዝረአ እዩ እያ ኣብ ውሽጢ ቸርች ከምዝደበልኩ ኸ ፍኖተ ብርሃን ማለት ንዓና ገዛና እዩ ነይሩ። ብፍላይ ነዞም መዘምራን ፍቅርን ሰላምን እንበሃል ኣብ ማሕበር መንሰያት ፍኖተ ብርሃን ዝነበርና እንዳብሓጎና እዩ ነይሩ። ምክንያቱ ካብ ንእሽተና ዝዓበናሉ ገዛ ቤትን ስለዝኮነ ብጣዕሚ ደስ ዘብል እዋን ሓሊፈ ይዝከረኒ ከምዝበልኩ ኣዝና 120 ንኸውን ህፃናት ኢና ነርና። እቶም ናይ ንጎሆ ንምሃር ናይ ምሸት ንራኸብ፣ እቶም ናይ ምሸት ዝምሃሩ ከዓ ናይ ንጎ ኣፍነቶ ብርሃን ንራኸብ ነርና። መታን ከይንጣፋ ብጣዕሚ ክሳዕ ክንዲዝ ኢናክሎ ዝነርና። ስለዚ እቲ ኣብ ኣሕዋተይ ዝነበረ ምፅንናዓን ፍቅርን እዩ ኣብ ጎይታ ደው ክብል ገይሩኒ። ስለዚ ስሊኦም ድማ ንጎይ ኩሉ ግዜ የመስግኖ ኣብዘ ዘለዎ ድማ ናይ እግዚኣብሔር ፀጋ ሰላም ይብዛሕ ኣለው። ኣሜን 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 ዳኒ ሓወይ ኣሜን ጎይታ ይባረኽ። የስ ያ እዚ ፍቅሪ እዚ ሎሞ ተ ዝኸውን ኢልካ ትናፍቀዱ? ብጣዕሚ ብጣዕሚ። ምክንያቱ እንታይ ዝክርኒ መሲል እ ቅድሚ ገለ መዓልታት ምስ ገለ ኣሕዋት መተዓቢተ ይዕልል ነረ ክንከይድ ከለና ናብቲ ገዝአን ብፍላይ እንዳ ደቂ ኣንስትዮ ክንከይድ ከለና ብውሑድ ሓደ 15-20 ሰብ ኢና ንኸይድ ናብቲ ገዝኦም። መቸም ያውቲ ናይ ቀደም ምነባብሮ ሓንቲ ክፍሊ ወይ ክልተ ክፍሊ እዩ ዘለዎ ከባቢና 4 መላ ገዛ ክንሸቃኹም ስለዝኮነ ነገር ግን ተኣኪብና እዞም 20-30 ንኸውን ኣባፅሕ ማለት ህፃናት ናብቲ ገዛ ኣቲና ዘሎ ኣረማሲስና ገሊና ብዓራት ገሊና ሰፊሕና የዕሊልና ኢና ንምለስ ነርና። ስለዚ ቀሊል ፍቅሪ ኣይነበረን። ቀሊል ዝኮነ ኢምፓክት ኣብ ልበይ ኣይገደፈን። ንዘለኣለም ክገድፈኒ ዘይክእል ፍቅሪ ድማ ኣብ ልበይ ተሪፉ። ጎይተይ ባረኽኪ ብሓካ
ትርዳእኒ ሓባ ሓፍተይ እኖ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይ ክንደይ ጥዑምኒ ንዝብል ጉዳይ ኣዝዩ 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 ኣብ ልበይ ዓብዪ ዝኾነት ምግላፅ ወይ ድማ ብርሃን ዘለዋ ቃል እያ ንዓ ጎይታይ ይመስገን እያ ጎይታይ ባረኽኪ የሩታ የማነ ገዛውትና እዩ ገዛና ኢላ ፅሒፋላ ያ ንመንሰኻኽር ክመቸም ክመፅ ከለዉ ደስ ብለካ እዩ ጎይታይ ባረኽኪ ሩት የማነ ኣምላኽ መስግን ያ ዳኒ ሓዊ ኣብኣብኣል ኣጊብ ኣቢለ ካሓተካ ዝደሊ እዚ ናይ ንእስነት ግዜ እዩ ትዝነበረ እዩ ኣብቲ ግዜ ትዝነበሩ መራሕቲ ቤተክርስትያን ንዓኹም ዝፀለዎኹም ፅልዋታት ከ እንታይ ኣሉ እዚ ሕጂ መራሒ ማለት ካባካ ብዙሕ ናይ መሪሕነት ክስታያት ርኢ ኣለኹ ሰሚዕ ኣለኹ ናብኡካ ቀሲ ኢልና ተመፃና ግን እዚ ናይ ሕጂ ፅልዋ ናይ ሽዑ ፅልዋ እዩ ትብል ዶ ብሓቂ ምክንያቱ ቀዳመይቲ ቤተክርስትያን እንተዘይትፍሉ ማለት መፅሓፍ ቅዱሳዊ ገይረ ክምልሰብ ክፈትን ሓበን ሓፍተይ እያሱ እንተ ደኣ ናብ ኢያሪኮ ክእትዎም ኮይኑ ንእስራኤል እቲ ሓሳብ ኣምላኽ ንኣብርሃም ሰዋህበ ኪዳን ብእያሱ ክፍፀም እንድሕር ኮይኑ ሙሴ ኣዝዩ ኣገዳሲ ዝኾነ መራሒ እዩ ነይሩ ንእያሱ ምክንያቱ እያሱ ካብ ሙሴ እዩ ኩሉ ነገራቱ ተመኺሩ ስለዚ እግዚኣብሔር ክጅምር ከሎ ከምዚ ኢልዎ ከምቲ ምስ ሙሴ ባርያይ ዝነበርክዎ ኣስተውዕል ኣቢልና ክሕዞ ዘለና ከምኡ ድማ ምስኻ ክኸውን እየ ኢልዎ ሓድሽ ትእዛዝካ ይሃቦን እቲ ሙሴ ባርያይ ዝነገረካ ኩሉ ሌይትን መዓልትን እናስተንተንካ ካብ ኣፍካ ኣይተርሐቆ ኢልዎ ስለዚ እያሱ ያሪኮ ክእትዎም እንድሕር ኮይኑ ካብ ሙሴ ዝወረሶ ፀጋን ጥበብን ምስትውዓልን ነይሩ እዩ ስለዚ ሎሚ ንሕና ትውልዲ ክንመርሕ ሎሚ ትውልዲ ክነተንስእ ንሕና ብዙሕ መርሕነት ሒዝና ኣቦነት ኮይና ክንከይድ ዝገበረና እንተደሃልዩ ኣብ ቀዳመይቲ ቤተክርስትያን ዝነበሩ ኣቦታት ኣብ ልብና ብዙሕ ዝኾነ ሰረት ኣንቢሎም እዮም ከይዶም ዘለዉ ስለዚ ነዚና ንሕና እንቕፅል ሓባሓፍተይ ስለዚ ብምሉኦም ኣቦታተይ ብፍላይ ኣብ ፍኖተ ብርሃን ዝነበሩ በዓል ባባ ሰሌ በዓል ቤነ ግርማይ በዓል ቴድሮስ ኣበራ ሕጂ ኣብ ኢትዮጵያ ኣሎ በዓል ተክለ ብርሃ በዓል ብርሃ ነገረሰ ዝበሃል ኣዝዮም ዓበይቲ ብመሪሕነት በዓል ተስፋ ገርግሽ ዝበሃል ኣስፈር ኣለው ብዙሕ ነገር ካብኦም እናተምሃርና ኢናዓብና ምናልባት ኣብቲ ግቤት ክንምልሰሎም ካ ዘይከኣልና ነገር ግን ሎሚ ኣብ ሂወተይ ብዙሕ ፅቡቅ ዝኾነ ነገር ንክስጉም ናቶም ንዓይ ቀንዲ ምክንያት ኢለ እየ ዝዛረበሉ ናይ ባሓቂ ዋው ጎይታ ይባርኽ ምክንያቱ ንስጉምታታትካ ከበርትዖ ዝኽእል ሲ ኣብ ቅድሜካ ሞዴል ኣሎ ኩሉ ግዜ መቸም ጎይታ የሱስ ክርስቶስ ሓደ ግዜ ኣብ ቃሉ ስንታይ ኢሉ ሲ እቲ እናመሃረ ዝገብር ሲ ኣብ መንግስቲ ኣምላኽ እንታይ ኢልዎ ዓብዪ ኢልዎ ማለት እዩ ስለዚ እቲ ስምካ ኣብኡ መጠን ከዓ እንታይ ይገብር እዩ እያ ዓቢ እዩ ኣምላኽ መስገን ቀሊል ኣይኮነን ንኣብርሃም ከምኡ ኢልዎ ስምካ ክዕብየ የ ምስ በሎ ሲ ኣብርሃም ንኢስሃቅ ንዒሳ ንኩሎም ነተኣጋብ ክሳዕ እዚ ሕጂ ዘለናዮስ መቸም ዓብ መምህርናይ ኣቦ ኢሎም ይፅውዕዎ ነይሮም ዋላ ፈረሳውያን ዝኣኽሉ ማለት እዩና ቀሊል ነገር ኣይኮነን እና ስሊኦም ድማ ንኣምላኽ ነመስግኖ ማለት እዩ ኣምላኽ መስግን ሩቢሓዊ ናብ ኣገልግሎት ብኸመይ ኢካ እቲኻ እስክዕል ኣለና ገለ ካብቲ ዝዝከረካ ማለት እዩ ኣምላኽ መስግን ያ ሓባ ሓፍተይ ከምዚ ዝበልኩ ከይ ኣብ ቤተክርስትያን ስለዝዓበኹ ይዝከረኒ ቀደም መዘምራን ህፃናት ከለኹስ ብፍላይ 96-97 ኣከባቢ ናይ መወዳእታ ክተት ዝነበረሉ ብዙሓት ኣሕዋትና ብፍላይ ቀዳማይ ካልኣይ ሳልሳይ ዙርያ ዝነበሩ ኣብቲ ሕብረትናን ንሕና ድማ ንበረኻ ዝንኸደሉ እዋን ናይ መወዳእታ ቫኬሽን ንደቀ ምሓረ ነርና ብዓሩታ የማን ዛ ክትሕተት ጠናሓ ዘላቶ ማለት እዩ ይዝከረኒ ሽዑታ ኢለዮም ንሕናስ ኣቶም መዘምራን መዝሙር ትቅፅሉ ክትቅፅሉ ኢኹም ንሕና ግና ኢለዮም ክልተ ኣገልግሎት ክንጥዕም ኢና ይብሎም ነረ ማለት መዘምራን ገዲደን ናብዚ ነገር እዚ ከምዝኣቱ ሽዑ ይዛረብ ነረ ክዛረብ ከለኩ ግን በቂ ኣብ ልበይ ዝነበረ ሓቂ የ ዝዛረብ ነረ ስለዚ ንነዊሕ እዋን ተደጉሉ ማለት ምንባብ ይፈቱ እየ ሓባሓፍተይ ኣፈይ ክከፍት ከለኹ ኣፈይ ክከፍት ከለኹ ንርእሱ ጎትሻሓወይ ከምዝበልኩኸ የሴፍ ንዒስራ ቅርሺ ተሸጠ ዝብል ንኣሽቱ መፅሓፍቲ ነይሩ ብወንጌላዊት ቤተክርስትያን ኤርትራ ዝዳሎ መፅሓፍቲ ንዑ እንዳንቦብክ ኣፈይ ከፊተ
ምሕረት ዝብል ብጫ መፅሓፍ ነይሩ። ስለዚ ካብዚ ቀፂለ በቃ ኣነ ናይ መፅሓፍ ቅዱስ መምህር ክኸውን ኣለኒ እናበልኩ ነደይ ኮፍ ኣቢለ መፅሓፍ ቅዱስ የብበላ ነይረ። ዘዲኻ ይቀጅሚርካ ከም ክሉ መንእሰይ ማለት ንበረኻ ምስከድኩ ኣብኡ እውን ፅቡቅ ዝኾነ ነገራት ብዙሓት ኣሕዋት ኣብ ሂወተ ኢምፓክት ማለት ፅቡቅ ዝኾነ ብፍላይ ኣብ ሳዋ ዝነበርኩሉ ግዜ ብዙሓት ኣሕዋት ፅቡቅ ዝኾነ ኣብ ሂወተይ ታሪፍ ኣንቢሮም እዮም። ልዕሊ ኩሉ ግን ቅንኣት ዝሓደረኒ ግን ዓባ ሓፍተይ ቅድሚ ናብቲ ክመይ ክኣትኻኒ ዝብል ጉዳይ ኣገልጋሊ ነይሩ። ሕጂ ኣብ ኡጋንዳ ኣሎ ኣገልጋሊ ብየነ ግርማይ ዝበሃል ኣዝዩ ብሉፅ መምህር፣ ኣዝዩ ብሉፅ መምህር እዩ፣ መንፈሳዊ መምህር። እሱ ክምህረኒ ከሎ ኣተይ ሃሃቢል የ ዝሰምዖ ነረ። ዋላ እዞም መተዓቢተይ ተማሂሮም ድሕሪ ምዕጣዊ ቤተክርስትያን እውን ብዙሕ ነገር ምይሩኒ እዩ። በቃ እቲ ናቱ ነገር ግን ኣባይ ክልተ ዕፅፊ ኮይኑ ኣነ ከምኡ ክኸውን ኣለኒ ኢለ ዝተሳእ ኩሉ ኣብ 2010 ብፍላይ ብፍሉይ ሓይሊ ዝጀመር ኩሉ ዳይመንሽን ናይ ኣገልግሎት እዩ። 2010 ኖቨምበር ኣከባቢ ብሓፈሻ ናይ ምምሃርን ምስትምሃርን መፅሓፍ ቅዱስ ዝብል ኣገልግሎት ዝጀመርኩሉ ብሓይሊ ባይዘዌ ኣብኡ ከለኹ ኣገልጋሊ ማና ኣብ ዩጋንዳ ደሎ ብጣዕሚ ኢና ንፋለጥ ብዙሕ ግዜ ምስኡ ይሕሊፍና ኣለና። ብጣዕሚ መምህር እዩ ማለት ደዊ ኢለ ከማን ክምስክረሉ እዩ ብዛዕባ እዚ ነገር እዚ ፅቡቅ እዩ። ነቲኦም ኣሕዋትካ ዝገበሩልካ ኢምፓክት ዝገበሩልካ ይቀኒለይ ናይ ምባል ባህሪና ከም ኤርትራውያን ክዓቢ ክኽእል ስለ ዘለዎ ማለት እዩ ኣምላኽ መስግን። ስለዚ ብጣዕሚ ዋላ ኣነ እውን ጥዕመ የለኹ ባባይ ማነ ኣዝዩ መምህር ከም ዝኾነ ማለት እዩ ኣምላኽ መስግን። ኔትወርክ ወፂኣ ትካላ መስለኒ ኣምላኽ መስግን። ዋላ ባጂ ክብረ ተኸታተልቲ ናሄር ቲቪ ሾ ምናልባት ካብ ኢትዮጵያ ከዓ ስለዝኾነ እቲ ኔትወርክ እቲ ውፅእ እናበለና እዩ፣ ግን ኣምላኽ ክረዳኣና እዩ ኣምላኽ መስግን። ብሓቂ እግዚኣብሄር ክረዳኣካሲ ኣብ ቅድሚኻ መለበሚ ክህልወካስ ክንደይ ፅቡቅ ክንደይ ብሓቂ እና ወልካም ያ ክንቅፅል ኢና ኣምላኽ መስግን። እና ብጣዕሚ ደስ ድብለኒ ርእየ ኣለኹ ኣነ እውን ክምህር ሸውዓተ ፊስት ሸውዓተ በዓላት ኣብ እስራኤል ዝብል ትምህርትታት ክምህር ርእየ ኣለኹ። ኣዝዩ መምህር እዩ ና ኣምላኽ መስግን። ከም ኣትሊስት ንዓኹም ኣፍሪ ኢልና ኣሎ ማለት እዩ ርኢኻ። ስለዚ ብፍሪኦም ከዓ ብጣዕሚ ደስ ይብለና ማለት እዩ። ኦኬ እስከ ክንስሓቅ ቆሩብተይ ክንስሓቅ ፕራይስ ጋድ። መቼም ዝሓቅ ሓደ ካብቲ ናይ በረኻት ምልክት እንድዩ ካብቲ ናይ ሓጎስ ምልክት እዩ ኣምላኽ መስገን። ናይ ድሕነት መምር ከለካ ዝተፀፋዕ ኢኻ ነርካ ኢሎም ካ ከመይ ኣዝያ ስክዕ ኣለና መምር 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 እናኸመፀ ሲ ሓባ ሓፍቲ ብፍላይ ሕብረት ዓርቢ ትበሃል ነራህና ዓርብን ሰሙን እናሓብር መብዛሕቶም ተምሃሮ ሓልሓለ እዮም ኣሕዋተይ ነይሮም። ኣሕዋተይ ናተይ ብስጋ ማለት እዩ ተምሃሮ ሓልሓለ ነይሮም ካልኦት ነይሮም። ኣብ ቲራቨሎ ንግልገል ዝነበርና እንታይ ይብሉኒ ነይሮም እዛ ናይ ኢድካ ኣፃብዕትስ ኣብዛ ጠላም ኢድና ስምብራ ተወፅ እዮም ኣለያ ካፍካ እዮም ብጣዕሚ እዮም ዝፈትዉ ነሮም ማለት ብፍላይ ናይ ዓንደ ማርያም ዝበሃል እንጂ ኣሜሪካ ለውታ ይብለኒ ኣንታ ዳኒ እዛ ጠፍሲ እዛ ኢደ እኳ ዋላ ለንቅነሲ ኣሳሓታ ጠፍ ይበልኩቀኒ ኢሉ ዘስዕቀኒ ነሩ። ኣብዚ ምስለጣምትካ ቀቲለ ሓባ ሓፍተይ እንታይ እዮም ግን ድብሉ ምስልኪ ኣንታ ዳ ንሓወይ እዛ ኢድካ ታይ ተጠመቐት ንመስለኒ እዮም ብብኒ ያ ሓደ ግዜ ሃዋርያ ጳውሎስ
ብበትሪ ደኹ መፀኩም ብፍቅሪ ኢልዎም እና ሓንቲ ካብቲ ሚላ ክትከውን ትኽእል ብትኽክል ምክንያቱ መግለፂ ፍቅረይ ትኸውን ስለዝነበረት ኣዝዮም እዮም ዝፈትውዋ ነይሮም ከምዚ ጠፍ ከብሎም ከልዎ ብጣዕሚ እዮም ዝፈትውዋ ነይሮም ሓባገይ ከይተባሃልና ከዚ ናይ ሎም ኢዶም ዝዝርግሕዋ ነይሮም ብጣዕሚ እቶም ሕብረት እዮም ኣዝየ ኣብ ልበይ ዓብዪ ቦታ ዘለዎም ሕብረት እዮም ብጣዕሚ እየ ዝፈትዎም ነ ኣወዳቶም ኣዋልዶም ብጣዕሚ እየ ዝፈትዎም በቃ እዙ ዝመንፈልዶ ያ ሓደ እዋን እውን ሓደ ናይ ሰንበት ትምህርቲ ቤት ኢንተርቃለመሕተት እንዳገበርኩ ከለኩ ካብ ኣውስትራልያ ከምዚ ዓይነት ባህሪ ዝነበሩ ክስታይ ይነግረኒ ነይርዎ ደስ ደብል ነገር እዩ ንቆልዓካ ጠፍተበልካዮ ፅቡቅ እዩ ማትመታ ክኸደላ ዝኽእል መገዲ መታን ክኸይድ ይበሃል እዩ ልዕሊ ኩሉ ናይቲ ክስታይ ሞት እዩ መበገሲ ክትርድኦ ንምንታይ ከምኡ ይገብራሉ ክትርድኦ እዩ ትዛዓበየ ነገር ማለት እዩ እና ጎይታ ይባርኩም ብምርድኦም ከዓ ማለት እዩ ኣምላኽ መስገን ደስ ደብል ነገር እዩ ኦኬ ሕጂ እንዳዓፀምና እንዲና ክንከይድ ክብራት ተኸታተልቲ ናይ ርቲቪ ሾ መቸም ብዙሕ ትዕግስቲ ክሓተኩም እየ ኣምላኽ መስገን ስለዚ ኣፖስትል ዳኒ እቲ ውፅእ ትብለላ ቁርብተይ ስለ ትዕግስትኹም እግዚኣብሔር ይባረኽኩም እንዳቐፀልና ክንከየድ ኢና እግዚኣብሔር መስገን ያ ከምቲ ብሎ ዝፀንሓ ክንቅፅል ኢና ከምዝበሎ ማለት እዩ ኣምላኽ መስገን ኦኬ ዳኒ ሓወይ ሓንቲ ፅቡቅ ትሕት ወላትኒ ኣምላኽ መስገን ሓደ እዋን እንታይ ክትብል ሰሚዒካ ኦልሞስት ካብ ንእስነትካ ኣብ ማእኸል ዘጋጠመ ሕጂ እውን ዘለናዮ ዳርጋ ሰለስተ ገፃት ናይ ክርስትና ርኢካ ክትበሃል ትኽእል ኢኻ ማለት እዩ እና ሕጂ ናበይ ኣቢልና ንኸይድ ኣለና ከመይ ክኸውን ኣለዎ ትብል ወይ ከዓ እስኻ ንርእስኻ ኣብዚ ጀነሬሽን እዚ እቲኻሲ ብዛዕባ ዳኒ እንታይ ምበልካና ወይ ናትካ ዕድመ እንታይ ምበልካና ያ ፅቡቅ ሕቶዩ ሓቢ ሓፍተይ ከምዚ ዝበልክዮ ነቲ ቀዳማይ ናይ ሓርነት ወለዶ ይፈልጦ የ ኣብ ቤተክርስትያን ምዕባይ ቤተክርስትያን ዘይምኻድ ወይ ድማ ኣብ ሕብረት ወንጌላውያን ዘይምሕባር እናተቆንጠጥካ ምምልላስ ይፈልጥ እየ ድሕሪኡ ድማ ቤተክርስትያን ኣብ ስደት ከዓ ይፈልጣ እየ ማለት ድሕሪ መዕፃዊ ቤተክርስትያን ዝነበረ ሂወት ክርስትና ዘሰይም ሕጂ ድማ ኣብ ኢትዮጵያ ዘሎ ሂወት ከዓ ይፈልጦ እየ ማለት እዩ የሱስ ክርስቶስ ጎይታ እዩ ነገር ግን ንዳንኤል መጀመርያ ኣነ እንታይ ኢለ ዝፅውዖ መሲልኪ ኣን ዘ ብሪጅ ኣነ ቦንደጅ ማለት ብሪጅ እየ ነዚ ዘሎ ክልተ ወለዶ ከላግብ ዘለኒ ዕድመ እየ ኢለ ዝፅውዖን ዕድመ የሱስ ክርስቶስ ኮይኑ ምክንያቱ ከምቲ ኣቐድማ ኢለ እቶም ቀዳሞት ኣቦታት ኣብ ሂወትና ዝገበርዎ ዓባ ኣስተዋፅኦ ንሕና ሎሚ ብሂወት ሃሊናስ ንብዙሓት ክንከውን ዝገበሩና ንሳቶም እዮም እዚ ሕጂ ዝውለድ ዘሎ ወለዶ ድማ ካልእ ናቱ ዝኾነ ዳይመንሽን ወይ ድማ ናቱ ዝኾነ ሓይሊ ዘለዎ ወለዶ እዩ ስለዚ ኣብ መንጎ ተቀዳማይ ወለዶን ኣብ መንጎ ካልኣይ ወለዶን ንዘሎ ፍልሊ ከነንፅብብ ዘለና ንሕና ትውልዲ ናይ ለየ ዝፅውዖ ነነብሰ እዩ ስለዚ ከምቲ መሪሕ ናይ ናሄር ቲቪ ንርእሱ ኣብ ልቋስ ሓደ 17 ዘሎ ልቢ ኣቦታት ናብ ውሉድ ውሉድ ከዓ ናብ ኣቦታት ምምላስ ዝበሎ እዚ ንሕና ዘለና ዕድመ እዞም ኣብዚ ዕድመ ናተይ ሒዥ ዘለዎ ኣገልገልቲ ንልቢ ኣቦታትን ንልቢ ውሉድን ናብ ሓደ ዝመልሱ እዮም ኢለ ዝፅውዖ ኣነ ስለዚ ንሕና ድልድል ኢና ንሕና ተነፂብና ነቦታት ናብ ውሉዶም ነቶም ውሉድ ከዓ ናብ ኣቦታት እንመልስ ወለዶ ኢና ርየ ዝፅውዖ ሃባሓፍተ እዩ ስለዚ ክልክኒ ብብዙሓት ኣብ ዝባነይ ተሰኪመ ብምሕረትን ብፀግኡን ንብዙሓት ናብቲ ቁኑዕ ናይ ኣቦታት መገዲ ክመልስ ንብዙሓት ኣቦታት ድማ ኣብ ዝባነይ ገይረ ኣብ ክንደኦም ክንዲቲ ደዕበዩኒ ኮይነ ንዕኦም እናገልገልኩ እናተኣዘዝኩ ከዓ ናብ ውሉዶም ንኸብፅሖም ዝሰንሳኣኩ ወለዶ ኢለ እየ ንነብሲ ዝፅዋዕ ሓባ ኣሜን ዋው ፕራይዝ ጋድ ካብዚ ዝዓቢ ምግላፅ የለን ማለት ከምዚ ሓደሓደ እዋን መፅሓፍ ቅዱስ እንታይ ይብለና ነቲ ትገብሮ ዘለካ ምላሽ ክህልወካ ፅቡቅ እዩ እና ነቲ ውያ ከዓ የፀቡቆ እዩ ኣምላኽ መስገን
ስለዚህ ደስ ይብለና ናይ ባሕቂ ማለት ክርስቲያን ብፍላይ ከኣ ዘመኑ ዘላሊ እንድሕር ኮይኑ እቲ ዝዓበየ ናይ ምስጋር ዓቕሙ ምስ እግዚኣብሄር ኮይኑ ሳክሰስ እዩ ዝኸውን ማለት ስኬት እናዓበየ ዓወት እናኾነ እዩ ዝኸይድ ሞ ደስ ኢልን ኣብተጋላልፃኻስ ብርጅ ንሕናሲ በቃ መሰጋግርቲ ኢና ክትብል ከለኻስ ቀሊል ኣይኮነን ብኡ መጠን ከዓ ዓብ ዋጋታት ይኽፍል እዩ ማለት እዩ እና ከመይ መስለካ እስኪ መንእስያትና ከመይ ይኸዱ ኣለዉ ሕጂ ብሓቂነት ናይ ኣቦታት ነገር ይርድእዎ ኣሎ ኢልካ ትሓስብ ዶ ወይ ናብ ምርዳእ ክነምፅኦም ክንገብሮ ዘለና ኢልካ ትሓስቦ ነገር ከንታይ ኣሎ ዳኒ ሓወይ እወ ፅብቕቲ ሓፍተይ ሓባ ሓፍተይ ምክንያቱ መንእሰይ ስቂሉ ናብ ኣቦታት ኣይምለስን እዩ ስለምንታይ እንድሕር ኢልና ብዋጋ እዩ ዝምለስ ምክንያቱ መንእሰይ ኣነ ኣብ ግዜየ ዘለኹ እናበለ እዩ እቲ ዕድሚ በዕሉ እውን ፍሕፍሕ ዘብሎ ነገር ግን ብብዙሕ ትዕግስትን ብብዙሕ ገፊሕ ልብን ግና ነዚ ዘሎ ወለዶ ክንመልሶ ናብ ኣቦታትና ክንመልሶ ብዙሕ ዋጋ የድልየና ስለዚ መንእሰያትና ሓደ ነገር ከዝተውዕልዎ ዘለዎም ነገራት ኣሎ እዚ ኣብኦም በጢሑ ዘሎ ናይ ወንጌል ናይ ምድሓን ወንጌል ወይ ድማ ድምፂ ብስራት ዝሰምዕዎ ናይ ኣቦታቶም ዋጋ ምዃኑ ክኽእል ኣለዎም ምክንያቱ ሓባ ሓፍተይ ኣነ ሎሚ ከምዚ ኢለ ኣብ ቅድሜኽን ኣብ ቅድሚ ቅዱሳንን ደው ክብል ናይ ብዙሓት ኣዴታትን ኣቦታትን ውፅኢት መልሲ እየ ብፍላይ ኣብቲ ዝዓበ ኩሉ ቤተክርስትያን ዝነበረ ኣዴታት ኣዝየን እየን ነቲ ናህና ፌሎውሽፕ ማለት ነቲ ፍቅርን ሰላምን ብዙሕ ዋጋ ብርኪ ከፍ ኢለና ኣለና ስለዚ ሎሚ ንፋዓት ሰባት ስለዝኮና ደይኮና ነፊሕና ዘለና ናይ ኣቦታትና ናይ ኣዴታትናን ውፅኢትና ሎሚ ንሕና ደው ኢልና ዘለና ስለዚ ነዚ መንእሰይ እዚ ሎሚ ንሕና ድማ ከንመልሶ ተደኣ ኮይና ናብ ኣቦታት ንሕና ገፊሕ ልብን ሰፊሕ እንግዳዓን የድልየና ብዙሕ ትዕግስትን ምስ በዓልን ከድልየና እዩ ምክንያቱ ንመንእሰይ ከም ዘለዎ ኣይተምፅኦን ኢኻ ስለዚ ዮሃንስ ክዛረብ ከለኮ ኣቱማ ጋብዝ ኢልዎም ጉብዝና ኳ ሓይል ኣለዎ ጎበዝ እንድሕር ኮይኑ ዝስምዖ ድምፅታት ኣለዎ ነዚ ነገራት እዚ ግን ብኣግባቡ ተረዲእካ ብምስትውዓል ኣስተንቲንካ እህዲእካ ከመይ ጌርካ ኢኻ ናብ ኣቦኡ ተጠምቶ ግን ወሳኒ ዝኮነ ነጥቢ እዩ ሓባሓፍ ስለዚ ንሕና ዘለናዮ ትውልዲ ወይ ድማ ንሕና እነገልግሎ ዘለና ሕብረተሰብ ኣየናይ ሕብረተሰብ እዩ ተደ ኢልክ ንብፍላይ ኣብ ኢትዮጵያ እነገልግል ዘለና እዚ ትሕቲ 40 ዓመት ማጆሪቲ ትሕቲ 40 ዓመት ዕድመ ዘለዎ ብታሕቲ ድማ ካብ 15 ስጋ 40 ዘሎ ዕድመ ኢና ነገልግል ዘለና ስለዚ ነዚ ዓይነት ዕድመ እዚ ስቂልካ እትመርሖ ወይ ድማ ስቂልካ ክርስትና ከምዚ እናበልካ እትወስዶ ትውልዲ ይኮነን ዋጋ ይኽፍል እዩ ገፊሕ ልቢ የድሊ እዩ ኣዚኻ ኣዚኻ ጥበበኛ ካብ እግዚኣብሔር ዝኮነ ጥበብ የድሊ እዩ መፅሓፍ ቅዱስ ስለዝጠቐስና ይኮና ነዚ ትውልዲ ዝሕጂ ደው ከነብሎ ምክንያቱ ካበይ ከምዝመጠነት ህዝቢ ክተፍልጦ ክክእል ኣለካ ረዲትና ሓባ ሓፍተይ ምክንያቱ ብብዙሕ ዋጋ ወንጌል ኣብኦም ከምዝበፅሐ ክርድኦም ክኽእል ኣለዎ ዋግኡ ዘይተረድኦ ሰብ ድማ ሎሚ ነዚ ነገራት እዚ ኣፅኒዑ ክሕዞ ይክእል ኣፅኒዑ ዝሕዞ መን ተላኢልና ዋግኡ ዝፈልጥ ሰብ ዋግኡ ግን መን ዘፍልጦ ተላኢልና ግን ኣነ ዘቀዳማዮ ናህና ዕድመ ዘለና ኣገልገልትና ና ኣምላክ ስለዚ ንመንእሰያትና ከመይ ገርና ናብ ቦታት መልሶም እንተላኢልና ብዙሕ ገፊሕ ልብን ሰፊሕ ንግድዓን ጥበብን የድልየና ማለት እዩ የሱስ ጎይታ እዩ ኣሜን ዳኒ ሓዊ ዋው ኣዝዩ ወንደርፉል ብጣዕሚ ኣብ ከቢድ ረዚብ መልእኽቲ እዮ ኣምላኽ መመስገን እያ ብፍላይ እዚ ኣብዚ ሕጂ ዘለናዩ ስቲል ኣብቲ ገፃት ክርስትና ብዙሕ ተተዛርብና ፅቡቅ ይመስለኒ ምክንያቱ ሓደሓደ እዋን ወላ ሓንቲ ታሪክ ዘይብልና ዝመስለና ብዙሓት ኢና ደለና ምሻሉ መቸም ኢሉ ሓደ ኣገልጋሊ ቃልመተይ ከምዚ እንዳዕለልና ከለና ስንታይ ኢሉ መቸም ኣቦ ዘይብሉ ውሉድ ክኸውን ኣይክእልን ኣቦታት ዘይብልና ይኮና ናብ ዝበፂሕና ዘለና ኢሎም እና ከምኡ ድማ ኣዴታት ዘይብልና መቸም ኣብዚ ኣይበፃሕናን ኢሉ ግን እቲ ናቶም በፂሖሞ ዝነበሩ ኣብቲ ግዜ እቲ ዝነበረ መግደራትን ሕጅን መቸም ሓደ ኣይኮነን ብትክክል
زحلف واقع مالت حجنا كم نقص الناد كاسخة تحلفونه بركة ولا أبقل يحواتنا أشتو سمع الله وخمز حجنات كازل لهم أدمسي بك ولا حدار ونقبس نيرنا هنا بك بزعبا رأسنا ونحنت حساوين ميرنا نزو ونس بزحات نيرو مالتي كافتي كستايت العالة مالتي كافتي واقع مخفال زيت العالة كرستنا رزناتو شعقو تبوق نيريلو قن كميتو بلو نسخة بحق إكرستو سلة تلوت أديو سبات سلة تلوت أديو مويس بحال اللمدن سلة تلوت أديو سلة من تاي كمزنو خوونا لنا إلكا تحسن حبا حفتي انتايو بچن متعف كدوس كذالو كلو خمزي للو حق خطفلتو عيغمو ساد ما حالا حتو تعاكم يايلو يسوس بيتاي تداربتي سلد بزحنا ودما نقرات سلز بدح زي كون حق زغون حق غزار اسوي حق زغون حبا حفتي سلزي اذا قداما يوردو زنبرة نخل قطع رئينا زمتانا يو عبزح جنحنا زمن حواريات النبيات زلنا يو كنبتح اذا قدامي تبيتي كريستيان ببوزح عينة السير زحالة فديا مخنياتو ناي اوتوبي من كسقاس ويدما ناي اوتوبي حبرت نبعال ملونجيلن نبعل على هيوتن كولدن كله دحريز مت موفمنت دمان اي بعل فيز ميشن موفمنت مت دحريز مت موفمنت تدارينا يو ناي متشم ات موفمنت حد حدو اي مالك بلاي ماي جابرنيو اي كاسسنيو اتقنوا عكايدو ان حرمتنا من يم زخصني رن تدارينا ناي سبات اعمرو زين رداغنا نتي قنع زغن موفمنت تاع قبلني يكاسسونيرو باعمرو سبات ነገር ግን ሎሚ አብዘረጃ ዝከበጥ ዝመጣና ዮሴፍ እንደዳሪና ይግን ሁሉ አገግዝዩ ኦቶቤ ምድሃን በክርስቶስ ኢየሱስ እንዳበረት ምህራመጽያ አብናይ በዓል ሙሉ ወንጌል ፔንታኮስታል ሙቭመንት ተዳመጥና ድማ በአንቋ ምጽላይን ባፕቲዝምን መጥዩ ፈት አብ ኦርቶዶክስ አብ ኦቶቤ ሀብረዝ ነበርና በአንቋ ንጽልን የርናይና ዝከረኒ አመንጎ ከመዕላል ከትኮነና ሀባ ሀፍተይ አንስት ናይ ፍኖተ ብርሃን እና ጸለና ከለና وانكو عنا تقلنا خلنا ما مبرش تطالع عدنا بويدا عيدنا اللوه انتا كوريبريم كوريبريم بهندنا قبركا كونو يوم با يلا وطو تبايلنا نخنياتو نخنياتو نتستيج نسو ما يبطحوون بحكي نتستيج زي تقلت عملوم سنزقونا قل نسو جيجينيا تتمالت ايكونو نزي باولوس كنزيو كم زي تردع الويد ما خد كم زي بطحنا يو نملا لسيلو ناملاخ كبري يغنو يسوس كريستوس غيتاي سلازي استود ما اتناي بينتاكوستال موفمنت دما نابيو امتينا تداينا اغزابير يمسكن نابت ناي ريما موفمنت انتنا ناي ريما موفمنت دما نابت كرازماتيك زكونا موفمنت دما اساغيرونا يسوس كريستوس غيتاي امين اتي كرازماتيك موفمنت دما نابي اساغيرنا تداينا نابزحجي ابوستوليك اند بروفيتيك موفمنت መጽሐፍ ቅዱስ አው ይሐቅ እንደርከይና መጽሐፍ ቅዱስ ንሁሉ በብግዚኡ ገይሩ ስኬዱል አቀምት ወለ ኢየሱስ ወይታይ ስለዚህ እንታዩቲ ፕሮብለምና እንደርከይና ነትሐቂና ዘይተረዳናዩ ክርስቶስ ማንነቱ እንተና ፈሊጥናዩ እንተ አይነት ሰባት ኮይና ክንመላለስ ከምዘለና ባዕሉ ክርስቶስ ተዛረበና ሐቂ yes ብዙሕ ጊዜ መርዓ ይቀብጽ አነ ትምርት ነይሮት ዝከረኒ ናይ ካምፓስ ተማሃሮ ትምህርቲ ዝገደፈውን ነይሮም እዮም ንፉዓ ሰራሕተኛ ዝነበሩ ስራሕ ዝገደፈውን ነይሮም እዮም ቆልዑ ኢተይልና ኣይደነው ኣብቲ ግዜቲ ንዕኦም ከም ኣብፅሕና ስለ ዝነበረቶ እምበር መፅሓፍ ቅዱሳዊ ሓቂ ንድሕር ከይዱ ቤተክርስትያን ምሆና ተድልይዋዶ ኣድልይዋን ፈረቓት ቤተክርስትያን ንፉዓ ሰራሕተኛ ተድልይዋዶ የድልይዋን ፈረቓት ነገር ግን ህዝበይ ሰኣን ፍልጠት ይጠፍእ ኣሎ ተባሂሉ ከምተፃሓፈ ቁኑዕ ዝኾነ ፍልጠት ኣምላኽ ስለዘይመጠግና ብዙሕ ዝኾነ ናይ ግዜ ክሳራን ናይ ፀጋ ክሳራን ናይ ትውልዲ ክሳራን ኣስዒብልና ሓባ ሓፍተይ ስለዚ እየ ንሕና እዚ ወለዶ እዚ ብሪጅ እዩ ዝብለክ ዘለኹ እዚ ክሳራ እዚ ደጊም ክድገም ኣብ ምድረይን ኣብ ህዝበይን እየብሉን የሱስ ጎይታ እዩ ያ ማለት ከምዚ ውፅኢት እኮ ንሪኦ ኣለና ኣምላኽ መስገንዳዊ ሓወይ ብዙሓት መንእሰያት ኣብ ትሕትኹም ኣለው ኣምላኽ መስገን ትሕት ምባል እቲ ሳብሚሽን ዝበሃል እቲ ስነስርዓት ዝበሃል እቲ ኣካይዳ ዝበሃል ኩሉ ኣብ ትሕትኹም ኣብ ትሕቲ ኣብቲ ኣፖስቶሊክ ሙቭመንት ንባዕሉ ንክግዝኡ ዝገበሮም ፀጋ ዝበሃል ጥራይ ኣይኮነን
ዋጋ መክፈል አለ ወይ ምስኡ ምርዳእ ሃሊ ወይ ምስኡ ፍልጠትውን ሃሊ ወይ ምስኡ ብሓቂ ኣምላኽ መስገን ወሪድኩም ናይ ምርዳእ ኣእምኹም ልዑል ምዃኑ ንሪኦ ኣለና ብጣዕሚ ኢድና ክትቀፅልዎ ኢለ የ ዘተባብዐኩም ኣምላኽ መስገን። እቲ ሓሳብ ካብ መፀ ግን እቲ ብሪጅ ነዚ ነገር እዚ ከማዕርኽ እንደይ ይርድኡና ኣለዉ ኢልካ ተሓስብ ከም ኣቦታትከ ማዕርኽ እንደይ ነዚ ወለዶ ሲ ከመይ ይርድእዎ ኣለዉ ኢልካ ከተሓስብ ዳኒ ሓወይ እስኪ ምስኣስለት መሳስል ንእሽተይ ሓቢ ሓፍተይ ሕጂ ክልቲኡ ትውልዲ ይርዳኣናሎ ኢለ ደፊረ ምዝራብ ትኸብደኒያ። ምክንያቱ ክልቲኡ ንናት ዝኾነ ተፅዕኖታት ወይ ድማ ንናት ዝኾነ ተግዳሮት ኣለዎ፣ ብክልቲኡ ሓይሊ ዝመፃና ነገራት ኣለዎ። ግን ሓደ ነገር ይፈልጥ ምስትኽኻል ዝመፅእ ብዋጋ መኽፋል እዩ ሓባ ሓፍተይ፣ የሱስ ክርስቶስ ጎይታ እዩ። ኣሜን። ስለዚ እዚ ዋጋ እንኸፍሎ ዘለና ሎሚ ዘሎ መንእሰይ ይርድአሎ ኢለ ኣተይ መልእ ክዛረብ ትኸብደኒ እያ። ረዲኽና ሓባ ሓፍተይ? ምክንያቱ ሳምታይምስ ከምዚ የጋጥመኒ እዩ፣ ይድውለሎም እንታይ ኸም ካብ ኪርካ ኢለ ይድውለሎም ሞ ሕጂ ከዓ ክዛረበኒ እዩ፣ ሕጂ ከዓ ብያ ኣለካ ክብለኒ እዩ እናበሉ ቴሌፎን ዘየልዕሉሉ ግዜ ኣሎ። እቶም ኣቦታት ድማ ሎሚ ንሕና መታን ቅኑዕ ዝኾነ መገዲ ሒዝና ክንከይሲ ንደልየኩም ኣለና ክንብሎም ከልና ድማ እቶም ኣቦታት እንታይ ይብሉና ምስ ኢሉ መቸን ሓንቲ ነገር ትርዳእኒ ሓባ ሓፍተይ፣ ሰይጣን ዝደርበያ ክዕሶና ኣብ ማእከል ክልቲኡ ቡድን ዝቐልዓ እቶም ኣቦታት እዚኦም ይብሉ፣ እቶም ውሉድ ከዓኒ ብሰንከም እኳ እዮም ይብሉ። እዚኣ ክዕሶ እዚኣ ካብ ማእከል ክሳዕ ዘይደርበርናያ ግዜ ሓባ ሓፍተይ፣ እዚ ነገር እዚ ብዙሕ ዋጋ ክለና እዩ። ስለዚ እዩ ሓባ ሓፍተይ ክልቲኡ ወለዶ ንክርዳኣና ብዙሕ ዋጋ ከድልየና እዩ። ነገር ግን ሓደ ነገር ይፈልጥ፣ ንሕና ተረጊፅና ኣቦታትና ንሕዋትና እንደውኩሉ እዮም። ንሕና ሎሚ ብሪጅ ኮይንና ኣሳጊርና ትውልድና ፅቡቅ መፃእ ዘለዎ ትውልዲ ከምዝኸውን ግን ርግፀኛ እዩ። ነገር ግን ኣብዚ ብቕኑዕን ብሰናይ ሕልናን ብመንፈስ ኣምላኽን ተመሪሕና ነዚ ዕዮ ክንዓዮ ግን እግዚኣብሔር ይደልየና። ክብሪ ንኣምላኽ ይኹን። ጎይታ ይባርኽካ ክንዲዚ ዝኣክል ማለት ሰፊሕ ልቢ ሰፊሕ ደረት ክህልወካ ናይ ምሽካም ዓቕሚ ክልዕልሲ ካብዚ ኣብሔር እኳ እንተኾነ ግን ውሳነ ከዓ የድልየ እዩ። ብሓቂ ኣብቲ ውሳነ እዩ እግዚኣብሔር ከዓ ክልተ ምዕራፍ ምሳኻ ዝኸይድ ሓደ ምዕራፍ ክትከይድ ከለካ ማለት እዩ። ብዙሕ ግዜ ነቲ ዘለና እዩ እግዚኣብሔር እንታይ ዝገብር ዝውስኮ ማለት እዩ። ምክንያቱ ናይ ቃል እግዚኣብሔር እንታይ ይብል? እቲ ዘለዎ ይውስኮ፣ እቲ ዘይብሉ ግን ታ ዘላቶ ከማ እንታይ ትገበረ ኢሉ ትሕደጎ እያ ይብሉ ኣምላኽ መስገንና። እዚ ካብ እግዚኣብሔር ዝኾነ ዕድል እኳ እንተኾነ ነቲ ዕድል ተጠቀምቲ ብምዃንኩም ግን እግዚኣብሔር ይባርኽኩም። ኣፖስትል ዳኒ ቀሊል ኣይኮነን እቲ ትዛረቦ ዘለካ ማለት እዩ። ግን መንእስያት ኣብ ቅድሜካ እስኻው ንባዕልካ መንእስያካ ግን መንእስያት ይሒዝካ ኣለካ መቸም ተሓልፎ ብዙሕ መግደራት ኣሉ ኣምላኽ መስገን ምውራድ ኣሎ ምድያብን ምልዓል ኣሉና ኣሎ ማለት እዩ። ካብቲ ኣዝዩ እስኻ ዋጋ ከፊልካ ኣሉ ብጣዕሚ ዘገረመካ ነገር እስከ ይዕለና ማለት ክትከፍሎ ኢልካ ደይኮንኳስ ምስተኸፈለ ዝረኸብካዮ ውፅኢት ግን ብፍላይ ሕጂ ኣብ ዘገልግለላ ዘለኹ ቤተክርስትያን ናይ ዝፋኑ ድምፂ ዓለኻዊ ቤተክርስትያን ሓባ ሓፍተይ መቸም ያው ኩሉ ህዝቢ ኣምላኽ ዝከታተለና ከም ዝርኤየና ኩሉና መንእሰያት ኢና። ኣብቲ መንእሰያት መቸም ኣነ ኣቦ ሮቢ ንርእሱ ከምኡ ድበን ኣያይሊ ድፅዋዕኒ ምክንያቱ ኣያ ኣቦ ቀሺ ኣቦ ሓጎይ ዝብሉ እዚኦም ትኩል ስበ እዮም ኣብ ቤተክርስትያን ካብ ማንም ንላዕሊ ዘሐጉሰኒ ኢንቨስቲ ገይረዮ ድማ ስጋዕ ሕጂ ኣብ ቅድሚ ኣምላኽ ባህ ዝብለንን ንሰይጣን ድማ ዝፍክረሉን ግና መንእሰያት ካብ ቤተ ክርስትያን ወፂኦም ናብቲ ዘየድሊ ናይ ፀልማት ዓለም ከይዶም ንዕኦም መሲለ ብቋንቋኦም ተረዲአ ነቲ ናቶም ዘሎ ኢሞሽን ወይ ድማ ስምዒት
እወ እናበልኩ ኣብዘይ እወ እናበልኩ እቲ ከምዚ እኳ ከምዚ ክኸውን እዩ እናበልኩ ሕጂ ኣብ ቤተክርስትያን ብሉፃትን ናይ ኣምላኽ ሰባትን ኮይኖም ክመላለስ ክርኢ ከለኹ ኣዝዩ ይባህ ዝብለኒ ምናልባት ኣብዚ ኮረና ዝነበረሉ ግዜ ሓባሓፍተይ ብጣዕሚ ቤተክርስትያን ብዙሕ ዋጋ ዝኸተልናሉ እዩ ምክንያቱ ቤተክርስትያን ምስ ተዓፀወ ኩሉ ሰብ ንናብ ዝመስሎ እዩ ኸዩ ከከም ብፅሕንኦም እዮም ከኢሎም ስለዚ ንዕኦም ንምንዳይ ዝተኸፍለ ዋጋ ቀሊል ኣይነበረን ልክዕ ግን ኣብቲ ዘዘለውዎ ቦታ እናኸድና ኣብቲ ዘዘለውዎ ቦታ ደው እናበልና ግን እግዚኣብሔር ይመስገን ከምዚኣ ገራ ተሐጉሰን ኣብ ሂወተ የለን ሓባሓፍተ ብፍላይ ሂወት ናይ ኣዲስ ኣበባ ንሓደሰብ ብከምዚ ይከታተሎ ነ ሓባሓፍተ ናልባት ረቢ ተንኪፍዋ ክምላ ዝሓለፈ ይድውለሉ ኣበይ ኣለካ ብሎ ኣብ ከምዚ ኣለኹም ደኒ በቃ ከምኡ እዩ ድሓር ግን በቂ ኣሰር ኣሰር ርጋፅ ርጋፅ እግሩ ክከታተሎ ጀሚረ ንሱ ኣይርአንን ኣነ ግን ኣብ ሓደ ንዑ ክቋፃጠረሉ ዝኽእል ቦታ ኮፍ ኢለ ይድውለሉ ኣብ ከምዚ እኒኻድ ኣለካ ኣብ ከምዚ እኒኻድ ኣለካ ከምዚ እኒኻ ትገብር ዘለካ እናበልኩ እግሪ እግሪ ይጎይ ነይረ የሱስ ጎይታ እዩ ኣብ መወዳእታ ግን እግዚኣብሔር ዓብ ስለዝኾነ እቲ ኣብኡ ሰናይ ግብሪ ዝጀመረ እግዚኣብሔር ከዓ ስለዘይ ዓርፍ ግና እግዚኣብሔር ይመስገን በቃ ብሂወት ደው ኢሉ ርአዮ ክብሪ ንኣምላኽ ይኹን የሱስ ጎይታ እዩ ስለዚ ትውልዲ ከተልዕል እንድሕር ኮይንካ ክትመውት ክትክእል ኣለካ ዘይሞተ ሰብ ሂወት ክህብ ኣይክእልን እዩ እጂ ሞት ብዙሕ ነገር እዩ ማለት እዩ ብግዜ ሞት ኣሎ ብገንዘብ ሞት ኣሎ ብዓቅሊ ሞት ብዝተፈላለየ ነገራት እዩ ዓቅሊ ሓተ ካሎ ብጣዕሚ ሓተ ካሓባሓፍ ምክንያቱ መፅሓፍ ክዛረብ ከለኹም ኢሉ ዓቃላ ስንምድሪ ክወርስዎ እዮም ኢሉ ዓቅሊ ዘይብሉ ወንጌል ከቅፅላ ይክእልን እዩ ሓባሓፍተ ስለዚ ኣብ መንእሰያትና ቀዳማይ ክትዓይ እንተደኣ ተንስኢካ እቲ ቀዳማይ ዘድልየካ ስትሬንግዝ ወይ ድማ ሓይሊ ጥራይ ዘይኮነ ዓቅልን ትዕግስትን ወሳንን ወሳንነት እዩ ሓባሓፍተ እንታይ ድያ ደስ ኢላትኒ እና ሞትካ ኢካ ሂወት ትኸውን ወንደርፉል ኣሜዚንግ ምክንያቱ ብሞት ዝተዓደግና ህዝቢና ንሕና ሓባሓፍተይ ኢየሱስ ሰዘይሞት ንዕና ሂወት ኣይምረከብና ነርና ስለዚ ትውልዲ ክትወልድ ትደሊ ንኾንካ ሎሚ ንትውልዲ ካምት ሞ ንሱ ብሂወት ክነብር እዩ ኣሜን ዋው ዓበይቲ መልህቃት እዮም እዚኦም ጎይታ ይባረኽ መቸም ኣገልግሎት ብዙሕ እንድዩ ዘኽፍለካ ያ ሓደ እዋን ኢሉ ሎ ሓደ መቸም ኣገልግሎት ብምርጫ ተትኸውን ናይ መመረፅክዋን ኢሉ ዋጋ ዘኽፍለካ ኣገልግሎት ብሓቂ ግን እቲ ውፅኢቱ እቲ ዓስቢ ዓወት ስለዝዓቢ እቲ ኣኽሊል ውን ስለዝዓቢ እዩ ኣምላኽ መስገን እና ክብሮ ተኸታተልቲ ናሄር ቲቪ ሾው ብጣዕሚ ኣገዳሲ ዝኾነ ነጥብታት እንዳተዛረብና ኢና ስለ ትዕግዝትኹም ኣዝየ ድማ የመስግነኩም ኣምላኽ መስገን ዳኒ ሓወይ መቸም ኣገልግሎት ከቢድ እንድዩ ከምዚ ክንብሎ ዝፀናሕና ዋጋ እናኸፈልካ እዩ ብሓቂ ክስታይ ዝገብር እና ኣገልግሎት ንዓኻ እንታይ እዩ ምክንያቱ ኣብ ግዜ ኣገልግሎት ከም መንእሰይ ንምንታይ ኢኻ ግዜኻ ኣብ ስራሕ ዘይተሕልፎ ተባሂልካ ትፈልጥ ዶ እንታይ ዓይነት ስምዒትከ ወይ እንታይ ትወሰድካዮ ስጉምቲ ኣሎ ሓባሓፍተ ብፍላይ ኣብ 2020 ኣብ ኢትዮጵያ ምስ መጣኹ ኣዝዩ ብዙሕ ተግዳሮት ይሓሊፈ ምናልባት ብዙሕ ድምፂ ዘለዎን ድምፂ ዘይብሉን ተዛረብ ኩሉን ዘይተዛረብ ኩሉን ነገራት ክኸውን ይኽእል እዩ ነገር ግን ነዚ ልበይ ቆሪፁ ዝሰንስኣሉ ነገር ንኸይከውን ኣዝዮም ዓበይቲ በዳህቲ ኩነታት ተፈጢሮም ነይሮም እዮም ኣብዚ ዕድመ እዚ ክትሰርሕ ይግባኣካ ኣብዚ ዕድመ እዚ ከምዚ ክትገብር ይግባኣካ ኣብዚ ብቸም እግዚኣብሄር እንተዘይባሪቁሉ እውን ድሰርሐ ሰብ እውን ኣብ ዝበፅሖ የት እኒሀ ክብሪ ንኣምላኽ ይኹን የሱስ ጎይታ እዩ ኣሜን ምክንያቱ ንጉልበት ዝሃበ እግዚኣብሄር ስለዝኾነ ነገር ግን ሰብ ከዝተውዕሉ ዘለዎ ውህበቱ ካብ እግዚኣብሄር እንታይ ምዃኑ ግን ክርዳእ ክኽእል ኣለ ምክንያቱ እግዚኣብሄር ዝሓረዮ እግዚኣብሄር ንዕዩ ዝፀውዖ ትውልዲ ኣዝኸደ ቦታ ከይዱ ዜሮ ዜሮ ናበይ ዝምለስ መሲልኪ ናፍታ ዝተፀዋዓላ መገዲ እዩ ዝምለስ ጴጥሮስ እዩ ዝከረኒ ኣይፈልጦን ኢሉ ናብ ምግፋፍ ዓስኡ ተመሊሱ እዩ
ነገር ግን እቲ ክርስቶስ በህይወት ከሎ ዝተዳረጎ ዘረባ ግን መራሕ ቤተ ክርስቲያን ክትከውን ኣታ ቤተ ክርስቲያን ዘይበኣኻ መቐረት የብላን ንዝበሎ ቃል ክፍፀም ግን ደርሆ ገይሩ ተዛሪብዎ የሱስ ጎይታ እዩ። ብዙሕ ነገራት ካብ ኣገልግሎት ንኸውፁ ንዝመፁ ነገራት ብዙሓት ገይሮም እዮም። ኣይትሰርሕን ዲኻ መገዲ እንታይ ትሓስብ ዝብሉ ካልእ ዝብሉ ከተገልግላይ ትኽእልኒ ኢኻ ኣብ ምባል እውን ዝተበፃሕ ኩሉ ደረጃ ነይሩ እዩ። ኢየሱስ ጎይታ እዩ። ግን እቲ ዝፀዋዓና ኣቦይ ይኸውን መፅሓፍ ክዛረብኩም ኢሉ ብሓይልን ክእለትን ኣይኮነን ብመንፈሰይ ኢሉ ሓደ ግዜ ከምዚ ለፀለየ ንገለገለ ሰባት ኣዕሊሉ እዮም እየ ረቢ በዓል ኣንቹ ዝበሃል ኣሕዋት ኣለዋ ብዛዕባ ስራሕ ዘረባ ምስ መፀ እግዚኣብሄር ኢለዮ ኣብዚ ጉዳይ እዚ ንስኻ ፍረድ ኢለዮ ሓደ ነገር መደምደምታ ተደምዲሙ ተወዲኡ ነይሩ እዩ። ነገር ግን እግዚኣብሄር ነቲ ሓሳብ ክቕይሮ ዊች ኢዝ ፋይቭ ሚኒትስ ኣየድልየን እቲ ንዳንኤል ተባሂሉ ዝነበረ ስራሕ ተታሒዙ እዩ ተባሂሉ መልሲ ተዋሂቡ የሱስ ጎይታ እዩ። ልብኻ ግን እንታይ ይብል ነይሩ ተልክኒ ግን በቃ ሓቡ ሓፍቲ ኣይትሓዝለይ እግዚኣብሄር ክረዳእኒ እዩ ምሕረቱ ከብዝሓለ እዩ ሓንቲ ደቂቀ እውንትኹን ካብ ዕዩ ኣምላኽ ይበክርን ቆሪፀ ተበጊሰ ምክንያቱ ኣብ ትውልደይ ዓሸራን ቢረ ክኸይድ ይደሊ ኣለዉ ኣብተን እግዚኣብሄር ዝሃበኒ ዓመት ሓደ ዓሸራን ቢረ ክኸይድ ይደሊ ኣለዉ እግዚኣብሄር መዓልታት ዝሃበኒ ዓመታት ዝሃበኒ ዘመን ዝሃበኒ ሓደ ነገር ኢምፓክት ፅልዋሕ ገይረ ንክሓልፍ ፀዊዕኒ ዘሎ እግዚኣብሄር ይባረኽ። ናይ ባሃቂ መቸም ሕጂ ከም ዳንኤል ምሻሉ እዚ ኳብቲ ከላ ኣገልግሎት ንዓኻ እንታይ እዩ ሕጂ ከ ከም ዳንኤል ካብ ኣምላኽ እትደልዮ ነገር እንታይ እዩ ማለት ሓደ ሓደ እዋን ገለገለ ሰባት ንሓዳር ክቐድሞ ይኽእሉ ይኾኑ ወይ ገለ ይኾኑ ግን እስኻ ግን ሓዳርን ኣገልግሎትን ንባዕሉ ኢኻ ትገብር ዘለኻና ከመይ እዩ እዚ ነገር እዚ ሓዳርን ኣገልግሎትን ንዓኻ እንታይ እዩ እቲ መግደራት ብፍላይ ኣብቲ ስራሕ ከዓ ስለ ዘለና ማለት እዩ። ኣገልግሎት ንዓይ ሂወት እዩ ብጣዕሚ ኣለዎ ሓባ ሓፍተይ ብጣዕሚ እዩ ከዓ ደስ ዝብለኒ ክልቲኡ ገጣት ናይ ኣገልግሎት ብጣዕሚ እዩ ደስ ዝብለኒ ማለት ዝሕጉሰኒ ፍፃሜን እቲ ዘጉሄኒ ፍፃሜን ክፍጠር ከሎ ኣብ ኣገልግሎት ብጣዕሚ እዩ ባህ ዝብለኒ ንክልቲኡ እንጆይ ይገብሮ እየ እግዚኣብሔር ምስክር እየ ዝብለክ ዘለኹ እንታይ ዘለዎ መተዓይተይ እንታይ ዘለዎ መገላግልተይ ይፈልጥዎ እዮም ንክልቲኡ ነገር ግን ብጣዕሚ እየ እንጆይ ዝገብሮ ምክንያቱ ከምዚ ኣደን ነው ተጣዓዓሚ እየ ምስቲ ነገር። ስለዚ ኣገልግሎት ንዓኻ እንታይ እዩ ንዝብል ክነግረኪ ካብ ቀዳምነት ቀዳምነት ሂዝ ማይ ላይፍ ህወተ እዩ ከምቲ ሳሙኤል ዝበሎ ኣብ ምዕራፍ 12 ዝበሎ ንዓኹም ዘይምግልጋስ እግዚኣብሔር ካባይ የርሐቆ ከምዝበሎ ቆሪፀ እግዚኣብሔር ካባይ ንኣምላኽ ዘይምግልጋል ካባይ የርሐቆ ኢለ የ ግብርንኣምላኽ ይኹንስ ሜን ኣሜን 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 በዓል ሓዳሪ ኢልካ በዓል ሓዳሪ ኢኻ ስለዚ ምስ ሓዳርን ኣገልግሎትን ከመይ ኮነ ኸውን ማለት እዩ እግዚኣብሔር ይባርኽ ደስ ዘብል ነገር ማለት እዩ ስለ በዓልቲ ቤትካ ስለ ድቅኻ ድማ ብጣዕሚ ኢና ንሕጉስ ሓደ ካብቲ ውፅኢት ናይ በረኸት ብፍላይ ከዓ ስለዝኾነ ማለት እዩ ኣምላኽ መስገን ዳኒ ሓወይ ጎይታ ይባርኽ ንኣምላኽና ክብሪ ንዎ ምክንያቱ ከምዚ ዓይነት ትዕግስቲ ዋጋ ምኽፋል ተረዲእዎ ሓደፋ ምዝራብ ኣብ ስራሕ ዝመፀ ሰብ ከዓ ብጣዕሚ እዩ ደስ ድብለካ ብሓቂ ከዓ ጎይታ ይባርኽኩም ብዙሓት ብጣዕሚ እዮም ብምንቅስቃሳትኩም ዝሕጎሱ ኣነ እውን ሓንቲ ካብኦሜ ብዙሕ ነገር ኣለኹ ማለት እዩ ኣምላኽ መስገን። ስለዚ በዚ ነገር እዚ ዳኒ ሓወይ ሓደ እዋን ሓደ ነገር ኣጋጢሙ ነይሩ ኣይደኖ ትዕላል እንዳሰሓቅና ከዓ መታንክስታይ ክንገብር ሓደ ግዜ ሓደ መንእሰይሲ ክርስትያን እንታይ ዳ ስሒቅካ ከይፃኸዋ ከሎ መርዚ ሰትዮም ዋላ ሓንቲ ኮንን እዮም ዝብል ፅሑፋ ቢብልካ ሲ እንታይ ካኢልከ ዕለና እስኪ ፕራይዝ ጋድ መቸ እዞም ምንቲ ድያ ካበይ ከም ዝረከብክያ ተረዲኣትንላ
ኣምላኽ ይመስገን። ዓብዪ ወደይ ከምዚ ነገር እዚ ኣብ ኤርትራ ከለኹ ክልተ ዓበይቲ ፍፃሜታት ታጓኒተን ኣለዋ ዓባ ሓፍተይ። ሓደ እዛ ድበልክያ ብቐትል መርዚ እኳ እንተሰተኹምሲ ኣይቀትለኩም ዝብል ቃል ሞኒ ኢሉ ምስ ሓተተኒ እሞ ፈትና ኢለዮ ኣለ ሓንቲ ነገርኩም ደይካኣልኩ ምክንያቱ ፃድቕ ብእምነቱ እዩ ዝነብር ኢለ ኣረዲዕ እዮ ከምዚ እንዲ ዘቆስ እሞ ቃል እንዲ ኣይልኒ እወ ቃል እንዲ እሞ ፈትና ኢለዮ የሱስ በይታ እዩ ተመፅኸልኒ ግደፋ እማ ተመፅኸልኒ እሞ ግደፋ ኢለ ስለዚ ብዙሕ ግዜ እንታይ የጋጥም ኣብ ከምዚ ሓባ ሓፍተይ ንመፅሓፍ ቅዱስ ቆቆንጭልና ንወስዶሞ ንሱ ኣብ ሂወትና ኣፕላይ ክንገብሮ ንፍትን ነገር ግን ናይ እግዚኣብሔር ቃል ኣብ ሂወትና ኣፕላይ ዝኸውን ንሕና ምስቲ ቃል ምስ ንወሃሃድ እዩ እብርና ኣምላኽ ይኹን። ሓደ ሰብ ንእግረ መገደ ገዝሓቀክሲ ሱዳን ክኸይድ ደልየ ኢሉ ኒ ንምንታይ ትኸይድ ኣይትኸይድን ይኸይድ እዩ ማለት ግንስ 2015 ራውንድ ኣከባቢ ማለት እዩ ኣይትኸይድን ኢኻ ክኸይድ ኣይትኸይድ ማለት ኣረዲዕ እዮ ብብዙሕ ነገራት ብኩሉ ከረዶ ፀልየለ ኢልኒ ኣይፅልየልካ ነኢለ እዮ ነገር ግን ሱዳን ከይዱ ሱዳን ዝኣተታ ኢልኒ ኣንታዳንሓወይ ብዘይ ልበይ ኮይና ብ ዝመፅ ኢልኒ ተጋጊኻ ልብኻ ንምንታይ ገዲፍካ ያ ትኸይድ ምስ ልብኻ ዘይትኸይድ ናይ ባሓቂ ምስ ልብኻ ዘይትኸይድ ምክንያቱ ብዘይ ልበይ ከደ ዘልካ ልቡ ንምንታይ ልብኻ ገዲፍካ ትኸይድ ኢለ እዮ ናኣምላኽ ይኹን ኣሜንኣሜንኣሜንኣሜንእዚ ብዙሕ ነገር እዩ ዘጓንፈካ ከምዚ ነገራት ዘካ ያ ክንሰብ ኢልናይና ምፅኢናዮ ብኡ መንፅር ከዓ ትምህርቲ እዩ ምክንያቱ እንዳተዘናግዕኻ ውን ትመሃሪኻ ክስተት እውን ንዓና ኣገዳስነት ኣለዎም እና ቀሊል ኣይኮነ እንዳኒ ሓወይ እግዚኣብሔር ይባርኽካ ያ እስቲል ኣብቲ ናይ ኣገልግሎት ነገር ኢና ክስታይ ክንገብር ኣምላኽ መስገን ኣብ ኣገልግሎትካ ፍልሊ ናይ ትምህርቲ ናይ ሓሳባት ናይ ባህሪ ምቅያራት ከጋጥም ከሎስ ብኸመይ ትፈትሖ እንታይ እዩ እዚ ትብልዮ ዘለኸ ነገራት የጋጥም ዶ ተይልክኒ ብትኽክል የጋጥምን ፈረቓን እንተዘየጋጥሙ ዩ ሕቶ ክኾነኒ ዘለዎ ምክንያቱ ስሙዝ ዝኸይድ ነገር ወላ ሓደ ነገር እየለን ነገር ግን ናይ ኩሉ መፍትሒ ዝኾነና ግን ናይ እግዚኣብሄር ቃል ኣሎ ንኩሉ መፍትሒ ንኩሉ መልሲ ዝኾነና ክላዓሉ ዝኽእሉ ናይ ባህሪ ይኹን ናይ ስነ ሓሳብ ይኹን ፍልልያት ግን መልሲ ኣብያለ ተባሂልና ኣብ መፅሓፍ ቅዱስ ኣሎ ስለዚ ንዘጋጥም ኩሉ ዓይነት ሕቶታት ኣጋጢምኒሎ ከጋጥሙ ዩ ምዝሕሪ ሕጂ ነገር ግን ሓደ ነገር ኣርጊፀ ይዛረበሉ ሓባ ሓፍተይ መፅሓፍ ቅዱስ ብዛዕባ እንዛረበሉ ዘለና ባህሪ ይኹን ናይ ሓሳብ ፍልሊ መፅሓፍ ቅዱስ እንታይ ይብል ዝብል ግን ንኩሉ ግዜ ኣብ ቅድመይ ሰሪዐ እዩ ዝኸይድ ሓባ ሓፍተይ ምክንያቱ ወይታ የሱስ ክርስቶስ ቃሉ ገዲፍለ ይኸይዱ እቲ ዝሃብካ ንቓልካስ ንዑ ሃብክዎም ኢሉ ስለዚ ዝተዋሃብካዮ ቃል እንታይ ይብል ብዛዕባ እቲ ተምፅኦ ዘለካ ሕቶ ተዋሃብካዮ ቃል እንታይ ይብል ብዛዕባ እቲ ተምፅኦ ዘለካ ባህሪ ኢልካ ትዛረበሉ ዘለካ ነገራት ምክንያቱ መልሲ ኣብ መፅሓፍ ቅዱስ ኣሎ ሓባሕተይ ስለዚ ኩሉ ግዜ እዚ ነገር እዚ ኣብ ቅድሜና ከነቐድሞ ኣለና ከም ኣገልገልቲ ንዓይን ንኩሎም ኣብ መላእ ዓለም ዘለው ኣሕዋተይን ኢለ ይሓስብ ማለት እዩ ናይ ባሓቂ ደስ ደብል ሕቶ ያ ጎይታ ይባርኽካ ማለት ከምዚ ሓደ ሓደ እዋን ነቲ ሕቶዓባ ሓፍተይ መቸም ኣብ ገለ እዋን ኣፖስትል ሮቢ ተንኪፎ ነይሩ ዝሓቶ ድሕሪ ኣገልግሎትና ናይ ሰሉስን ናይ ቀዳምን ኣገልግሎትና ነፍሲ ወከፍ ኣገልግሎት ኢቫሉዌት እንዳግበርና ኣብ እግርና ኢና ንኸይድ ኣነ ሃያውሎት ይገዛይ ንሱ ጋርመንቲ ይገዝኡ ካብ ጎፋ ክሳዕ መካኒሳብ ኣብ ጀርመን ኣደባባይ ዝበሃል ኣሎ
ኦልሞስት ናይ 8 ወይ 9 ኪሎ ሜትር ኣከባቢ ክኸውን ይኽእል እዩ ነቲ ዝወዓለ ኣገልግሎት ስለ መዝሙር ድዩ ናይ ትንቢት ግዜ ድዩ ስለ ናይ ቃል ዝነበረ ግዜ ዲተይል እንዳተዘራረበና ንኸይድ ምክንያቱ ፅባሕ ንግ ኣብ ትውልድና ነጋቲቭ ዝኾነ ነገር ከይንዘር ነጋቲቭ ዝኾነ ኤግዛምፕል ክኸውን ይኽእል ወይ ድማ ቃላት ተጠቂምና ከይንኸውን ብቕኑዕ ነገሩ ህዝብና ክርድኦ ስለ ዘለዎ እንደ ሞመንት ኢና ክንዕርዮ ዘለና ኢለ ከም ፕሪንሲፕል ስለ ዝኣምን ደይለ ኣብ ጎደና ኣኼብ ኣለና ኣፖስተሎቢ ማለት ብጣዕሚ ድፈትዋ ነገር እያ እዚኣ ልዕሊ ኩሉ እቲ ጎደና ንዓኹም ጣውላ እዩ ጠረጴዛ ኮፍ መበሊ ዘድሊ ጠለባት ኩሉ ነገር እዩ ኣምላኽ መስገን ማለት ካብ ኣገልገልቲ ጥራይ ደይኮነ ሮቢ ሓዊ እዚኣ ብኣፖስትል ዳኒ ምስ ሮቢ ክሳይ ክትገብረኒ ስለ ዝፀናሕካ ኢኻ ኣምላኽ መስገን ኣኼባብን ምስኡ ስለዝኾነት ደስ ትብለኒ ማለት እዩ ግን ኣብ ዘመናት ኩሉ ኣገልጋሊ ደይኮነ ነጋዳይ ከማን ፀብፃብ ደሊ መምህር ከማን ዓመታዊ ሪፖርት መሃብ የድልየ እዩ ስለዚ ብዘይ ኮፍ ብዘይ ኣኼባ ብዘይ ምዝርራብ ዝኸውን ነገር የለን ኣብ ምዝራብኩም መንፈስ ይምላእኹም ትብል ነገር ካ ይመፀትን ምክንያቱ ኣብ ምዝራብ እያታ መንፈስ ምምላእ ደላ እታ ምምላእ ከዓ ቁኑዕ ክትመርሓካ የ ማለት እዩ እቲ መንፈስ ባዕሉ ማለት እዩ እና ቀሊል ኣይኮነን እዚኣሲ ከም ኣብነት ኩላህና ክንጥቀመላ እውን ከስምረላ ይደሊ እየ ማለት እዩ ምክንያቱ ሓባሓፍተይ ንምንታይ መሲሊ ክሓባሓፍተይ ነገራት ከም ዘለዎ እንድሕር ሓዲሩ ነገር ወሊድ እዩ ዝሓድር ስለዚ ነገር ክሓድር የብሉን ዝብል ከም ኣቋም ሒዘዮ ንዘራረበሉ ክሓድር የብሉን ምክንያቱ ምሕዳሩ ብዙሕ ነገራት ስለዝፈጥር ስለዚ ንዓይ ድዩ ንኣፖስ ረቢ ድዩ ንበዓል ፕሮፌት እስራኤል ፕሮፌት ሚልክያስ ወይ ድማ ንኩሎም መገላግልትና እንዘመመት ኢና ንእርማታ ኮነት ምክንያቱ ሸዓት እዚ ኣሪብናያ ንፅባሒቱ ካልእ ነገር ኮይና ዝሓደር ማለት እዩ ኣብ ኩሉ እምበር ኣብ ኣገልግሎ ጥራይ ደይኮነስ ኣብ ሓዳር እውን እዚ ኣገዳሲ ኣስምር ክነብለላዋላ ምስ ኣሕዋትካ ዋላ ምስ ሰባት ዘለካ ጉዳይ ሽዑ ክትፈትሖ ተዘይክኢልካ መቸም ካብ ኮራ ናብ ቂምታ ኣይትሳገር ቂምታካ ቀታሊ እዩ እያ ሓደ ሓደ ግዜ መልስታት ክዕግቡካ ከለዉ ሱቅ የብለካ ዲ ግን ክንቅፅል ይኮምላ ክመስገን ዳኒ ላ ክመስገን እያ ዳኒ ሓንቲ ክብር ዝበለት ሕቶ ክሓተልካ ኢንፋክት ናይ ኩሉ ሰብ ሕቶ እዩ ግን መልሲ ክመፆ ፅቡቅ እዩ ኣምላኽ መስግን ዘመንና መቸም ዘመን ፕሮፌት ዘመን ኣፖስትል ዘመን ብዙሕ ነገር ኮይኑ ኣሎ ግን ኣብ ዘመናት እኳ ተደይኮነ እዚ መፅሓፍ ቅዱሳዊ እኳ እንተኾነ ግን ከም ኣፖስትል ዳኒ ኣፖስትል ዝኾነሉ ክራይቴርያ ብዙሕ ነገር ኣሎ እንሻሎ ስራሕ ኣሎ ልዕሊ ኩሉ ኣገልግሎት ኣሎ ልዕሊ ኩሉ ብዙሕ ነገር ማለት እዩ ኣምላኽ መስገን ዳኒ ሓዊ እዚ ፃውዒት እዚ ከመይ እዩ ተረዲእካ ምክንያቱ ብዙሓት ነቲ ፃውዒቶም ዘለየለይዎ ብዙሓት ስለ ዘለዉ ነቲ ፀግኦም ዘየለለይዎ ብዙሓት ስለ ዘለዉ እሞ ከመይ ይመስለካ መጀመርያ ሓባሓፍተይ ናይ ፀጋ በዓል ቤት ወይ ድማ ናይ ቅብኣት በዓል ቤት እግዚኣብሄር ርእሱ ስለዝኾነ ክብሪ ኩሉ ንስ ይውሰዶ ብምቕፃል ግን ሓደ ነገር ይፈልጥ ቅድሚ ናብቲ ናተይ ኮሊን ምዝራበይ ሓደ ነገር ይፈልጥ ሰባት ኣነ ከምዚ እንተበሉኒ ንክቕበሎም ሽግር የብለይ ነቢየ ኣነ ኣፖስትል እየ ኣነ ወንጌላዊ የ ኢልኒ ንክቕበሎ ፀገም የብለይ ነገር ግን እቲ ሕቶዶ ይመስል ነቲ ዝብለኒ ዘሎ ስያሜ ከምኡ ኮይኑ ክነብር ግን ኣዝን ኣጠንቂቐ ዝሓተሉ ሕቶ እዩ ምክንያቱ እንትና ምባል ይኮነ ንዓይ ሕቶ እንትና ተባሂሉስ ከምኡ ኮይኑ ይነብር ኣሎ ዶ ነገር እዩ መሰረታዊ ነገር እዩ ምክንያቱ ወይታ የሱስ ክርስቶስ ነቲ ተፀዋዓሉ ፅዋዓ ኮይኑ እዩ ሓሊፍዎ ጳውሎስ ከም ኤግዛምፕል ተደ ወሲድናዮ ኣነ ኢሉ ባርያ ክርስቶስን ሃዋርያ ኣምላኽን ተባሂለ ነቲ ተባሃሎ ከዓኒ ኮይኑዎ እዩ ሓሊፉ ስለዚ ኣባይን ኣብ ኩሎም ኣሕዋተይ ኣብ መላዓለም ዘለዉ መገላግልተይን ነቲ ኣባይ ከምዚ ዓይነት ፀጋ ኣሎ
እንብሎ ዘለና ነገር እቲ ቀዳማይ መሰረታዊ ነገር ምዃን እዩ። የሱስ ጎይታ እዩ። ኣሜን። ከምዚ ቀደም ኣብ ኣብሓጎታትና ዝነበረ ቀናጅማች ግራጅማች ወዲ ክስታይ ደይኮነ ኮይንካ ምርኣይ እዩ። ክብርን ኣምላኽ ይኹን። ስለዚ እዚ ፃውዒት እዚ ብፍላይ ኣብዛ ዓዲ ምስ መጣኹ ዝተገልፀ ውህበት እዩ። ነገር ግን ሕጂ ምናልባት ሽማ ንግዜኡ ክዕቀበለይ ደስ ይብለኒ። ኣብ ኤርትራ ኣብ ዘይፅቡቅ ኩነታት ማለት ያው ከም ክሉ እንፈልጦ ዘላ ሓፍተይ ማለት ብጎይታ ጓለይ እውን ክብላ ትደፍር ከምዚ ትብለኒ ነራ፣ ዳኒ ትብለኒ ነራ፣ ቤት ይብላ ነይረ፣ መምህር ኢኻ፣ ትንበ ኢኻ፣ ትጓሲ ኢኻ፣ ከምዚ ኢኻ። ግን እዚ ነገር ኩሉ ክድምሮ ከለኹስ ኣፖስቶሊክ ግሬሲ ኣባኻ ኣሎ ኢለስ እየኣምን እየ ትብለኒ ነራ ውሽ 213 ማለት እዩ። ነገር ግን ኣነ ከምዚ እየ ንዝብል ንርእሱ የፍርሓኒ ነይሩ እዩ። ምክንያቱ ኩሉ ግዜ ኣብ ልበይ ትመጣኒ ሕቶ ነቲ ዝብሎስ ከምኡ ዶ ኮይነ ይግለፅ እየ ትብል ሕቶ ኩሉ ሻዓብ ልበይ ትመጣ። ዘገርም ነገር እዩ። ዋው ኣሜዚንግ ያ ክቡራት ተከታተልቲ እያ ዌልካም እያ ቴንክዩ። ስለዚ ኣነ ከምዚ እየ ምባል ፀገም የብሉን። ነቲ ትብሎ ዘለካ ግን ብቓል ኣፍካ ትፈንጠርካ ከምዝብል ከምኡ ኮይንካ ምንባር ግን መሰረታዊ ሕቶ ስለዝነበረ በቲ እግዚኣብሄር ፀጋ ዝሃበኒ በቲ እግዚኣብሄር ደገ ዝሃበኒ እናገልገልኩ ኣብዚ ዓዲ መፂ ኣገልግሎት ምጀመርኩ ግን ብብዙሓት ናይ ኣምላኽ ሰባት ኮንፊርም ምስ ኮነ ነዚ ነገር እዚ ተሰማሚዐ ተቐቢለዮ ከምኡ ኮይነ ክነብር ድማ ኣብ ትሕቲ ጎይታ ሳሚት ገይረ ክኸይድ ርእሰ ይወፍየ ማለት እዩ። ፕራይዝ ጋድ ጎይታ ይባርኽካ ደስ ደብል ነገር እያ ይብዝሓልካ ድማ ምላኹ መስገን። ምክንያቱ እቲ ውፅኢት ከዓ ስለ ንርኢ ዘለና ንጥዕም ንርኢ ከዓ ስለ ዘለና ንሰምዕ ከዓ ስለ ዘለና ንዕኡ ዝኸውን መሰኻኽር ከዓ ንኸውን። ምክንያቱ እንታይ መሲልካ ልዕሉ ኩሉ እቲ ኣፖስል ዝበሃል ነገር ኣብ መፅሓፍ ቅዱስና ኩሉ መልሲ እዩ። በቃ ናይ ኩሉ ዓይነት ሕቶ መልሲ ኣብ እዩ ዘሎ። መምዘኒታት ሱ እዩ መምዘኒታቱ ዘለካ ምእታዊ ምውፃእ ልዕል ምትሓት ስራሕ እውን ኣይኮነን፣ ግን እቲ ውፅኢት ናይቲ ስራሕ ደይኮነ ልዕሊ ኩሉ መፅሓፍ ቅዱስ ብዛዕባ እዚ ነገር እዚ እንታይ ይብል እንተበልና ከዓ ዝበለፅ እንድዩ ላክ መስገን ዳኒ ሓዊ ጎይታ ይባርክካ። ነዚኣ ስግር ክብላ እየ። ብሓቂ ምንቅስቃሳትኩም ብጣዕሚ እዩ ደስ ትብለና። ራእ ዘለዎ ምዃኑ ደስ ይብለካ እዩ። ራእ ንዓኻ እንታይ እዩ? ወይ ግዜ ከምሱ ከመይ ንዓኻ ራእይ ከምታ ቀድማ ቢለ ዝበልኩ ክንዓይ ሂወት እዩ። ምክንያቱ መፅሓፍ ክዛረብ ከሎ ራእይ ዘይብሉ ህዝቢ ስዲ ይኸይድ ኢሉ ራእይ ቀጥር ዝበለ ነገር ክሪኦ ከለኹ ኣብ ቅድሚኡ ዝተነብረ ነገር ናብኡ ንምብፃሕ ምጉያ እዩ። ስለዚ ራእይ ኣለኒ ዝብል ሰብ ሓንቲ ሕቶ እየ ዝሓቶ፣ ንርእሰይ ዝሓታ፣ ንሕዋተይ ዝሓቶ ኣበይ ክትበፅሕ ደሊ ይኽእል። ስለዚ ኣብዚኣ ክበፅሐ ንዝብል ሰብ ናይ ግዜን ናይ ዕድመን ናይ መንፈስን ዋጋ ምኽፋል ብትኽክል የድ እዩ። ምክንያቱ ራእይ ለኒ ሱቂልካ ዝብፃሕ ነገር ኣይኮነን። ጳውሎስ ከምኡ ኢሉ ንኩሉ ኢሉ ንድሕረይ እናገደፍኩ ናብቲ ዝተነብረለይ ዓስ ዓወት ንቅድሚት ኣቢለስ ይመጣጠር ኣለኹ ኢሉ በዓል ራእይ እናተማጣጠረ እዩ ዝኸይድ። ዝፍጠር ነገር ኣለው ዶ? መሊኦም ዝፍጠሩ ነገራት ኣለ። ዝመፁ ድምፅታት ኣለው ዶ? እወ ኣለው። ነገር ግን ራእይ ዘለዎ ሰብ ናብቲ ዝተነብረሉ ሕንፅፅ ዕላማ ጥራዩ ይዒንቱ ኣተኪሩ። ስለዚ በዚ ነገር እዚ ክገልፀ ከለኹ ሓባ ሓፍተይ ራእይ ንዓይ ሂዝ ማይ ላይፍ ይወተዩ፣ ራእየይ ይወተዩ፣ ይወተይ ከዓ ራእየይ ጎይታይ መስገን ያ ጎይታይ ዋርኽካ ደስ ደብል ነገር እዩ። ያ ብሓቂ ማለት ከምዚ
መቼም ብዙሕ እንዳተምሃርና ኢና ከባኻትኩም ኣብዳኒ ደስ ትብለኒ ነገር ዝረእኹ ነገር እንታይ ኣሎ ብጣዕሚ እዩ ሰብ ዘኽብር ብጣዕሚ እዩ ዝፃወት ዝስሕቕ ናይ ፍቕሪ ሰብ እዩ ዝብል ነገራት ብዙሕ ሰሚዒ ኣለኹ ማለት እዩ ኣምላኽ መስገን እና ውፅኢት ናይዚ ከዓ ኣነውን እኳ መሰኻኽር እንተኾንኩ ግን ሓደ ሕቶ ኣለኒ ኣብዝሓለፈ ናይ ሓድሽ ዓመት እዚ ናይ ሓድሽ ዓመት ኮንፈረንስ ኣብ ተገበረሉ ግዜ ፍሉይ መደብ ተገይሩ ነይሩ ኣብ ቤተክርስትያን ኣዝዩ ደስ ደብል ማለት እዩ ብፍላይ ኣብታ መጨረሻ መዓልቲ ብደቂ ኣንስትዮ ዝበሃል ኣገልግሎት ብኣዴታት ዝበሃል ኣገልግሎት ነርካ ኣዝዩ ከዓ ኣብኣዴታት ዘለካ ሓሳብ ኣብ ከዓ ክቡር ምዃኑ ከዓ ብኡ ከዓ ተማሂረ ማለት እዩ ኣነ ግን እዚ ምንጪ ከምንታይ እዩ ዳኒ ሓዊ እንታይ እዩ ሓባ ሓፍተይ ነዊሕ ክትከይድ እንድሕር ትደሊ ኮይንካ መጀመርያ ኮፊልካ ምሕሳብ የድልየካ እዩ ምክንያቱ ኮፊልካ ክትሓስብ ዘለካ ኣበይናይ ዓንኬል ሕብረተሰብን ኣበይናይ ዓንኬል ትውልድን ከም ዘለካ ምስተውዓል የድልየካ ስለዚ ንኩሉ ድማ ዘዝግብኦ ክብርን ዘዝግብኦ ዋጋን ክትቦ እንድሕር ጀሚርካ እግዚኣብሄር ይረዳእካ እዩ መቸም ሓደ ነገር ይፈለጥ ዝምካሓሉ ብእግዚኣብሄር እዩ ዝምካሕ እዚ ዓይነት ምስተውዓልን ኣእምሮን ካብ እግዚኣብሄር እምበር ካብ ገዛ ርእሰይ ኣለኒ ዝብሎ ነገር ውን ሓደ ነገር ስለዚ እታ ናይ መወዳእታ መዓልቲ ዝገበርና እያ መዓልቲ እንታይ እያ ተላኢልና ብኩሉ ነገር እያ ተተሓሒዛ ቅድሚኡ ዝነበረ ናይ ሓሙስን ዓርብን ርእሱ ዝኽኣለ ሴረሞኒ ነይሩና ቀዳም ናይ መወዳእታ ግና ኣዴታት ክባርኻና ነይርዎን ምክንያቱ ኣዴታት ክባርኻና እንድሕር ኮይነን ነዴታት ዝግባእ ክብሪ መጀመርያ ክትበክእል ኣልበካ መፅሓፍ ክዛርብ መጀመርያ ኢሉ እግዚኣብሔር ኣምላኽካ ብምሉእ ልባኻን ብምሉእ ሓሳብካን ኣፍቅሮ ድሕሪኡ ግን ኢሉ ኣቦኻን ኣዴኻን ኣኽብር እዩ ንሕና ብጣዕሚ ንዓድለኛታት ሓባ ሓፍተይ ከምአን ዝኣመሰለ ኣዴታት እግዚኣብሔር ኣብ ምድሪ ስደትና ስለዝሃበና ንእግዚኣብሔር ስብሓት ይኹኑ ስለዚ ነዘን ኣዴታት እዚአን ከነኽብረን ድማ መንፈሳዊ ስርዓት እዩ ናይ ልዕልናና ምስር ከዓ ንሰን ብዙሕ ዋጋ ዝኸፍላልና ኣዴታት ስለዝ ስለዚ ግባእ ነገር ድማ ክንበል እግዚኣብሄር ኣብ ልብና ምርዳእ ስለዘንበረ ተንበርኪኽና ከምቲ ዝረእኽዮ ኣብ ስእሊ ኣብ እግረን ተንበርኪኽና ጸሌን እቲ ሕምባሻ ድማ ንሰን ሕብሲ ንቅዱሳን ክዕደል ንሰን ቆሪሰን ሂበናና ማለት እዩ እግዚኣብሄር ይመስገን ዝበሎ ትውልዲ ኣማተና ዘሎ ድማ ብቓልን ብግብርን እናምሃርና ክንከይድ ስለ ዘለና ዓበይቲ ክቡሩ እንድሕር ንብርሃሊና ብቓል ጥራይ ደይኮነ ብግብሪ ከነርእዮም ስለዝነበረና ብትክክል ድማ እግዚኣብሄር ረዲእና ከዓ በቲ መዓልቲቲ ንዑ ፈፂምናዮ ማለት እዩ ጎይታ ይባርኽካ ማለት ኣነ ሰበይቲ ስለዝኾንኩ ባህ ዝበለኒ ገለ ስለዘይኮነ እቲ ኣብ ዳኒ ዝረእኽዎ ፍረ እውን ስለዝረኸብክዎ እዩ ማለት ውፅኢት ናይ ቴክስታይ ስለዝኾነ ዩ ማለት እዩ ኣምላኽ መስገን ደስ ደብል ነገር እዩ ጎይታ ይባርኽካ ኣብ መወዳእታ ሓንቲ ሕቶላትኒ ማለት ሰዓት ከዓ ስለዝገበርና ዝያድኡ ብዙሕ ሕኮት ዘይከድና ናብ ካልኣይ ክፋል ብካልእ መደብ ከይዲና ብዛዕባ ኣገልግሎትካ ገለ ዝብል ብዙሕ ነገራት ክህልወና እዩ ኣምላኽ መስገን እግዚኣብሔር ክረድኣና እዩ ኣብ ሎሚ ኮይና ከዓ ንፅዋሕ ስለንደፍራ ማለት እዩ እግዚኣብሔር መስገን ካብቶም ንስኻ እተገልግሎም ዳኒ ሓወይ ጎይታ ይባረኽ ኣዝኻ ትፈትዎ ሰብ ኣለካ ዶ ወይሲ ንኩሎም ብማዕረ ኢካ ትሪኦም ንዓቱ እዚኣ ኣዝያ ክባል እያ ንዓይ ሓባ ሓፍተይ ምክንያቱ ኣዝየ ዝፈትዎም ኣብ መገላግልተይ ናብ ትሕተይ ዝግልገሉን ኣወዳትን ኣዋልድን ብጣዕሚ እየ ዝፈትዎም እትፈትወሎም ምክንያት ወይ ድማ እተፍቅሮም ምክንያት እንታይ እዩ እንተይልክኒ እቲ ንዓይ ዘለዎም ልቢ ኩሉ ግዜ እናረእኽዎ እየ ዝኸይድ ኩሉ ግዜ እናጥዓምኩ እየ ዝኸይድ ካብ ነፍሲ ወከፎም ድማ ንዓይ ልቦም እናማቐሩን ዝኸዱ ቤተክርስትያን እዮም ዘለውኒ ኣዝየ ዝፈትዎም ኣዝየ እየ ዘኽብሮም ከምቲ ዓንቶ መጀመርያ ዝበልኩ ገሊኦም ዳዲ ይብሉ ገሊኦም ኣባሓጎይ ይብሉ ገሊኦም ኣባቐሺ ይብሉ ብነገር ኩሉ ድማ እግዚኣብሄር ይባርኮም
እናተአዘዙን እናክበሩን ዝቆዱ ስለዝቆኑ ንኩሎም አላቪ ሶ ማች ፕሬዝ ጋድ ዳኒ ዓዊ ብሮ ኩይቴ ባረኽ ያ ማለት ልዕሊ ኩሉ እንታይ ናይ እግዚኣብሔር ቃል ብፍቕሪኹም ስደቂ መዛሙርቱ ምዃንኩም ከለለ ይኹም እዩ ዝብለና ልዕሊ ኩሉ ማለት እዩ እቲ ፍቕሪ ንኩሉ ማዕረ ምናልባት ኣብ ናሕና ኣብ ከም ባህሊ ክስቶን ክትብል እኳ ክስታይ ተደይኮነ ቀትል ዳኒ ሓይ ዘሎም መንሻሎም መገላግልተይ ብፍላይ ኣብ ከባቢ ዘለዉ በዓል ኣፖስትል ሮቢ አገልጋሊ ማለት ዘማሪ ሰሎሞን ሞጌ ሚልኪያስ እስራኤል ሃንቾ ትበሃል ሓፍትላና ብዙሓት ኣዝዮም በቃ ኢንቲሜሲ ብኩሉ ስነ ኣእምራ እውን መንፈሳ ውን ዝኾነ ነገራት ጥብቀት ምሳይ ዘለዎ ስነ ኣእምራዊ ነገር ብኩሉ ኣብ ጎነይ ኮይኖም ኣጆካ እናበሉ ብኩሉ ካብ ደረጃ ናብ ደረጃ ንክቕፅል ሓይሊ ዝኾነ የሕዋተዮም እሞ በዛ ኣጋጣሚ ንዕኦምን ንኩሎም ኣባላት ቤተክርስትያን ናይ ዝፋኑ ድምፅን እግዚኣብሄር ይባርኽኩም ይብሎ ድሓ እቲ ድሰማዕናዮ እኳ ዓፅምና ሕቆስ ኸኢካ ደለካ ግን ንስምኻ ነመስግን ማለት እዩ ከብላ ምስግን ልዕሊ ኩሉ ቃል እግዚኣብሄር ነንሕድሕድና ከም ንዳላለ ገይሩ እግዚኣብሄር ከም ንጋጣጠም ከም ኣካላት እውን እግዚኣብሄር ገሊፅና ስለ ዘሎ እቲ ሓደ ካብቲ ሓደ እትፈልዩ ነገር ዋላ ሓደ የለን ኣብ ካልኣይ ክፋል ግን ብዙሕ ክንከይድ ኢና ናይ ኣምላኽ መስገን ብዙሕ ብዛዕባ ኣገልግሎትካ ብዛዕባ ኣብ ሳዋ ዝነበረ ሂወትካ ኣብዚ ገለ ኩሉ ነገር ክመፅእ ክእል ቀስ ብቐስ ግን ኣብ ካልኣይ ክፋል ክነሕልፎ ይሕሸና ንሎማዓንቲ ግን ኣብዚ ክውድአ ምናልባት ግን ኣብ መጨረሻ እትብሎ ሓሳብ እንድሕራሊካ ዳኒሓወይ ዕድል ክበካ እዩ መጨረሻ ዝብሎ ሓባ ሓፍተይ ደጊመ ንዓኺ እግዚኣብሄር ይባረኽኪ ንኩሎም ሎሚ ከምዚ ዓይነት ዳኒኤል ንክውለድ ሎሚ ከምዚ ዓይነት ዳኒኤል ንክግለፅ ኣብ ሂወተይ መንፈሳውን ስጋውን ዋጋ ዝኸፈሉለይ ድማ ብሂወት ዘለውን ዘየለውን እግዚኣብሄር ይባረኽኩም ይብሎ ምክንያቱ ኣነ ናይ ብዙሓት ድምር ውፅኢት ሓባ ሓፍተይ ካብ ቤተይ እዩ ጀሚረ ኣብቲ ዛዕባ ኩሉ ፍኖተ ብርሃን ቤተክርስትያን ብዙሓት ኢንቨስት እናገበሩለይ ሕጂ እውን ኣብ ወፃን ኣብ ውሽጢ ሃገር ኣብ ኢትዮጵያን ኮይኖም ኣጆካ እናበሉ ሒዞምን ዝኸዱ ዘለዎ ቅዱሳን ብሩኻት ናይ እግዚኣብሄር ቤተሰብ እግዚኣብሄር ይባረኽኩም ዓስብኹም ድማ ካብ ላዕሊ ካብ ሰማይ እግዚኣብሄር ኣብዚሑ ኣብዚሑ ይልቀቐልኩም ገና ብዙሕ ነገር ካባይ ከምቲ ፅበዩ ይፈልጥ እየ እግዚኣብሄር ክረዳእኒ እዩ ኣጆኹም ኣሜን ዳኒ ሓወይ ጎይታ ይባረኽ ያ ማለት ንርእስኻ ድሉ ምግባር ክንደይ ዓበ መሲልካ ሓደ ሓደ እዋን ንምልክት ስለ ዘይንኸውን እቲ ምልክት ከዓ ብዙሓት ኣይምፀአልናን እዩ እና ኣምላኽ ብዝረድአካ መጠን ግዜካ ሰዊእካ ናይ ቤተሰብ መርዓ ገዲፍካ ብዙሕ ነገር ገዲፍካ ኢኻ መፂኻ ዘለካ ዳኒ ሓወይ ሕጂ ናይ ዝኩሉ ቃለ መሕተት ክንገብሩ ድፀናሕና መልሲ ኣብዚኣ ተወፋይነትካ ረኪበ እያ እዩ ደይረኸብኳ ከይመስለካ እሱ ጥራይ ኮነ ናይ ደ ኣባ ሓፍተ ኣሜን ልክዕ ኣብታ ተቋፀርናላ ሰዓት ምስኣኸለት ኣብ ቤት ናይ ኣፖስትል ሮቢ ዋይፋይ ስለዝነበረ ክንጥቀም እናበልና ልክዕ ሰዓት 11 ብርሃን ኣቆፃጥራ መብራህቲ ከይዳ ብምሉኡ ኣዲስ ኣበባ መብራህቲ ከይዳ ንዝነበረና ነገር ንሃያውነት ዝበሃል ቦታ ክንከይድ እናተቐረብና ኣብ መብራህቲ ሃይል መፅያ ምስ ተባሃልና ካብ ጋርመንት ድማ ንመብራህቲ ሃይል መፂና ማለት እዩ መኪና ጌርና ብክንደይ ፍጥነት ከምዝመጣና ምችም ነግረክ ነርና ኢና ኮንታክት ንገብር ነርና ኢና ክንብገስ እናበልና ከዓ መኪና ተባላሽያትና ነገር ግን ሓደ ነገር ይበልፅ ክንቅፅል ኢና ወይ ከዓ ክንቅፅል ኢና እናቅፅልና ክንቅፅል ኢና ክንቅፅል ኢና እግዚኣብሔር ይበልዓዓ ማለት ነገራት ዝጥዕም ኩሉ ግዜ ወይ ፍቓድ እግዚኣብሄር ኣብ ምድሪ ክፍፀም እንድሕር ኮይኑ
መቼም በዋጋ እንዲ ዝመፅእ እቲ ዝኽፈል ዘሎ ዋጋ ግን ነቲ ዝኽፈል ዋጋ ግን ፍቓደኛ ብምዃንካ ከዓ ብጣዕሚ እየ ዝግረም ዳኒ ሓወይ ጎይታ ይባርኽካ ምሳኻ ንዘገልግሉ ኩሎም ድሓን ሽምቲ እዚ ዘርዘርና ኣፖስትል ሮቢ ካልኦትን ከምኡ ከይትኩርዩ ግን ብጣዕሚ ኢና ንሕጎስ ጎይታ ይባርኽካ ንዘለኒ መደብ ሎ ማዓንቲ ግን በዚ የ ወዲ ኣለኹ ኣብ ካልኣይ ክፋል መቼም ብሃረርታ ክንገድፈካ ኢና ማለት እዩ ኣምላኽ መስገን እግዚኣብሔር ገረዛ ናይ ብዙሕ ድማ ክንዕልል ኢና ሓባ ሓፍተይ ንትውልድና መፅእ ዝኸውን ከጣቅም የስ ጎይታ ይባርኽካ ደኒ ሓወይ ክቡራት ተኸታተልቲ ኢና ሄር ቲቪ ሾ ብዝነበረና መደብ ተሓጒስኩም ዓጊብኩም ክትኮኑ ተስፋ ይገብር እንድሕር ተባሪኩም ድማ ንዳኒ ድማ ኣቦክስ ፀሓፍሉ ጎይታ ይባርኽ ምክንያቱ ንሕና ኣሕዋትና ብጣዕሚ ክነተባብዖም ዝግባኣና ነገር እዩ ምትባዕ ማለት ምልክት ኣብቲ ኣረኣኦም ወይ ከዓ ኣብቲ ግዕዞኦም ምልክት ምግባር እዩ በቃ ኣምላኽ መስገን ስለዚ ከምቲ ዓንቲ ወይ ክለና ዝፀንሐ ሓውና በቃ መቸም እምኒ ኣትሊስ ኣቐቢልና ክንገዲፍና ክንከይዳ ኣለና ዝብሎ ዝነበረ ዓብዪ ዘረባ እዩ ኣምላኽ መስገን ስለዚ ንሎማዓት ዝነበረ ንመደባብ ዝወድእ ኣለኹ ጎይታ ይባረኽኩም ዳኒ ሓወይ ቴንኪዩ ድሓን ሕደረለይ ተባረኺ ኣምላኽ ብለስ ዩ ብለስ ዩ የስ